ኦኬ፣ ታንኪዩ፣ ታንኪዩ ሓድነትና። እስማዕ ገዛና፣ እስማዕ ኩሉ ተስፋ ገብር። እስማዕ ኩሉ ሰላም፣ ሰላም ከዓ ገዛና፣ ሰላም ኩልኹም ብፌስቡክ ላይቭ ትከታተሉና ዘለኹም፣ ከምኡውን sinitna.com ሰላም፣ ሰላም ኩልኹም። ከምኡውን ሰላም ክቡር ጋሻና እውን ምሳና እዩ ዘሎ። እምበኣር ክቡራት ተኸታተልትና፣ ሎሚ ከምቲ ቀጻሊ ንእንግደኩም ዊክኤንድ ዊክኤንድ፣ ሎሚ ከዓ ዓርቢ ዕለት 16 ወርሒ 8 2019፣ ናይ ክብሪ ዕዱም ጋሻና ኣቶ ኣንቶኒዮ ተስፋይ፣ ዕድሜና ኣኽቢርካ፣ ሎሚ እውን ምስቲ እዋናዊ ኣርእስቲ ምስ ህዝብና ሓደ ናይ መኣዲ ዘተ ዕድል ምሃብካ፣ በዚ እንዳመስገንኩ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና ክቡር ጋሻና ኣቶ ኣንቶኒዮ ተስፋይ፣ ናይ ሎሚ ሒዙልና መፂኡ ዘሎ ኣርእስቲ ተበግሶን ጽልዋን ንህዝባዊ ማዕበል ይኣክል ይበዓል ዘሎ ኣብዚ ህሉው መድረኽን ኩነታት ሃገራን ህዝብናን እንታይ ይመስል፣ እንታይ ድፍኢት ክህልዎ ይኽእል ዝብል ኣርእስቲ እዩ ሒዙልና መፂኡ። ኣብኡ ዘተኮረ እውን ክኸውን ናይ ሎሚ ዘተና። ክቡር ጋሻና ኣቶ ኣንቶኒዮ ተስፋይ፣ ከምቲ ኩሉ ሻዕ ንገብሮ፣ ገለ ዝፈልጡና ኣለዉ፣ ገለ እውን ናይዚ ሎሚ ወለዶ ዝላለዩና እውን ስለ ዘለዉ፣ ሕፅር ብዝበለ ብንዓኻ ዝጥዕመካ፣ ምስ ነብስኻ ኣላሊኻ ናብቲ ገፊሕን ሰፊሕን ዝኾነ እዋናዊ ኣርእስቲ ከተሰጋግረና። እንኳዕ ደሓን መጻእካ ሕድሪ ጀጋኑን ብሽም ኩሎም ተኸታተልትና መድረኽ ንዓኻ ክቡር ጋሻና። ይስማዕ ኣለኹ ዶ? ይስማዕ ኣለኹ ዶ? ጽቡቕ። የቐንየለይ። ብዝኾነ ኣነ እውን ሓቂ ናይ ወሰን የብሉን። ብፍላይ ከዓ ኣብዚ ሎሚ እዋን ኩሉ እቲ ደላይ ፍትሒ ዝኾነ ኣብ ከምዚ ንጥፈታት ንህዝቢ ናይ ዘተ ባይታ ኣዳልዩ ንህዝቢ ክህብ ቀሊል ዕማም ከም ዘይኮነ ምስቲ መዓልታዊ ስራሕትና ስድራ ኣብ ትምህርቲ ዘለዉ ኣጸጋሚ ስለ ዝኾኑ፣ ኣነ እውን ብወገነይ ናይ ከመስግነኩም ይፈቱ። ሎም ምሸት ከዓኒ ኩልና ንሳነየሉ ብሩኽ ምሸት ነዞም ኣብ ኤውሮጳ ዘለና፣ ኣብ ኣሜሪካ ዘለዉ ከዓ ብሩኽ መዓልቲ ናይ ምርዳእ፣ ናይ ስኒት፣ ናይ ዘተ ክገብረልና ተስፋ ይገብር። ኣነ ኣንቶኒዮ ተስፋይ ኣድሓኖም ይበሃል። ኣብ ከተማ ኣስመራ ተወሊደ፣ ዓብየ። ክሳብ ካልኣይ ደረጃ ትምህርቲ እውን ኣብ ኣስመራ እየ ተማሂረ። ብድሕሪኡ ኣብ ተጋድሎ ሓርነት ኤርትራ ተሰሊፈ። ክሳብ እቲ ናይ ተጋድሎ ሓርነት ከምቶም ኩሎም ቅድመይ ተመክሮ ተጋድሎ ሓርነት ዝነበሮም ዝብልዎ እውን ተጋድሎ ሓርነት ኤርትራ ብሰንኪ ህዝባዊ ግንባርን ወያነን ኩሎም ዝርስዕዋ እውን ኣለዉ። ሱዳን ብዝርያ ቦታ ሱዳን ምስ ኣተና ናብ ስደት ኣምሪሐ ሽወደን ነብር ኣለኹ። እዚ መስልቲ ታሪኽ ናተይ ማለት እዩ ብሕፅር ካብዚ ብምቕጻል ብዛዕባ እዚ ሎማዓንቲ ሒዝናዮ ዘለና ኣርእስቲ፣ እቲ ናይ ይኣክል ምንቅስቓስ ብህልው ኩነታት ህዝብን ሃገርን እዩ ዝብል ማለት እዩ። ሕጂ እዚ ቅድሚ እቲ ኣርእስቲ ምእታውና፣ ዝሓለፈ እዋን ምስቲ ናይ ይኣክል ዘይመጣጠን ሕቶታት ክለዓል ንሰምዕ ነርና ኢና፣ ወይ እውን ብጽሑፍ ተኾነ ነንብብ ነርና ማለት እዩ። እቲ ገገሊኡ ካበየናይ ሸነኽ ከም ዝመጸ ፍሉጥ እዩ። እቲ ገገለ ከዓኒ ብፍላጥ ይኹን ብዘይፍላጥ እውን ካብ መንጎና ዝለዓል ዝነበረ ሕቶታት ዝተላዕለ ኮይኑ ይስምዓኒ ማለት እዩ። ሓደ ካብቲ ኣብቲ መጀመርያ ግዜ ህዝቢ ኤሪትራ ሎሚ ኣይኮነን ይኣክል ኢሉ ይበሃል ነይሩ። ገሊኦም እውን ይኣክል እንታይ ማለት እዩ ይብሉ ነይሮም። ገገለ እውን ካልእ ናይ ከምኡ ዓይነት ተምሳል ዘለዎ ሕቶታት የልዕሉ ነይሮም። ህዝቢ ኤሪትራ ይኣክል ሎሚ ኣይኮነን ኢሉ ጽቡቕ፣ ሎሚ ኸ ነቲ ናይ ቀደም ይኣክል ወሲኹ ተተዛረበሉስ እንታይ እቲ ጌጋ ኢልካ እውን ሕቶ ክቐርበሉ ይኽእል እዩ ማለት እዩ። ቅድም ጀሚሩ እቲ ይኣክል ጽቡቕ፣ ሕጂ ኸኣ ንቕጽሎ ይኣክል ንብል። እቲ ይኣክል ክሳብ ዝኣክል ይኣክል ንብል ማለት እዩ። እቲ ይኣክል እንታይ ማለት እዩ ዝብል ናይ ፍልስፍና ኣብ ቋንቋ ትግርኛ ናይ ምምዕርራይ በብናቱ ኩሉ ሰብ ከኣ ሕቶ የቕርብ ነይሩ ኣብ ነፍሱ ማለት እዩ። ካልእ እውን ተወሳኺ ጎናዊ ዝኾነ ሕቶታት ኣብቲ ናይ ይኣክል ይመጽእ ነይሩ። ብሓቂ ኣብዚ ሎሚ እዋን ህዝብና ዝሓልፎ ዘሎ ጸገምን ህዝብና ዝሓልፎ ዘሎ ስቓይን መከራን ከምዚኦም ዝኣመሰሉ ንኣሽቱ ሕቶታት ነቲ መስርሕን ነቲ ዕብየትን ክዓግትዎ ወይ ክሕንክልዎ ኣይግባእን ይብል። እንታይ ዕብየት ናይቲ ይኣክል? ብዛዕባ ይኣክል ክንዛረብ እንከለና እኳ ኣብ ውሽጡ ሓቒፍዎ ዘሎ ዓቢ ሃገራዊ ጉዳይ ኤሪትራ ምስ ህግደፍ ጥራሕ ዝተኣሳሰረ ኣይኮነን። እዚ ስለ ዝኾነ ከኣኒ ካብቲ ጽብብ ዝበለ ኣጠማምታ ናይ ይኣክል ወጺና ኣብቲ ሰፊሕ እቲ ይኣክል ዝጥምቶ ዘሎ ሸነኽ ወይ ከዓ ዝጥምቶ ዘሎ ጉዳይ ናብኡ ከነተኩር ከም ዘለና ይገብረና ማለት እዩ። ስለዚ እቲኦም ጎናዊ ዝኾኑ ሕቶታት ምስቲ ኣብ ሃገርና ዘሎ፣ ኣብ ከባቢና ዘሎ ኣወዳዲርካ ይኣክል ከም ሓደ ጭርሖ ክመጽእ ከሎ ነቲ ዓቢ ጉዳይና ክንርኢ ዝግባእ ደኣ እምበር፣ ይኣክል ሎሚ ኮነን ተጀሚሩ፣ ከም ክትዕ ይካትዕሉ፣ ዓቢ ነዊሕ ግዜ እውን ይወስድሉ ማለት እዩ። እሞ እንታይ እዩ ቅድም ተባሂሉ ሕጂ ኸኣ ይበሃል ኣሎ። እንታይ ኢና እሞ ድሕሪ ይኣክል እንታይ ኢና? እዚ ከም መበገሲ ናይቲ ቃልሲ ሓፈሻዊ ተረድኦ ክንገብረሉ ዘለና፣ ነቲ ነገር እውን ብቕርብ ኢልና ክንዕርዮ ደኣ እምበር፣ ሓደ ነፍሱ ዝኸኣለ ሎሚ ኣይኮነን ህዝቢ ኤሪትራ ይኣክል ኢሉ ማለት እዩ። እቲ ብግርህና ዝሪኦ ዝነበረ ማለት እዩ። እቲ ሓደ ሸነኽ ከኣ፣ እቲ ብወገን ህግደፍ ዝመጽእ እውን ህዝቢ ኤሪትራ ሎሚ ኣይኮነን ይኣክል ኢሉ ክበሃል ከሎ፣ ነቲ ኣብ መወዳእታ ብጅግና ሰራዊት ህዝባዊ ግንባር ሓርነት ኤርትራ ንጸላኢ ካብ ኤሪትራ ሰጒጉ እሱ እዩ ንማለት እዮም እውን የስምዕ እዩ። ንሕና ግን ምስዚ ህሉው ኩነታት እዚ ተበጊሱ ዘሎ ናይ ይኣክል ምስኡ ነወዳድሮ ኣይኮነን ማለት እዩ። ንሕና ይኣክል ክንብል ከለና ንልዕላውነት ሕጊ ክረጋገጽ፣ ነቲ ባዱነት ናይ መንግስቲ ዝነበረ ኤሪትራ ብሕጋዊ ዲሞክራሲያዊ መራሕታ ባይቶኣ ኣቑማ ሰላምን ፍትሕን፣ ማሕበራዊ ፍትሒ ዘረጋገጸ ምምሕዳር፣ ዲሞክራሲያዊ ምምሕዳር ኣሎ ክንብል ንማለት ደኣ እምበር፣ ምስቲ ናይ ናጽነትን ብረታዊ ተጋድሎናን መስዋእትን ዝጋጮ ኣይኮነን፣ ወይ ከኣ ንዕኡ ንምግምጣሉ ኣይኮነን። ንሕና ኣብ ሓርነታዊ ቃልሲ፣ ብፍላይ ኣብዚ 28 ዓመት ብመላኺ ስርዓት ህግደፍ ኣብ ልዕሊ ህዝብና ክወርድ ዝጸንሐ ግፍዕታት፣ ነዚና ይኣክል ካብ ሎሚ ንንዮ እቲ ናህና ተጻዋርነት ተጸንቂቑ እዩ ኢልና ኢና ማለት እዩ። እዚ ክበሃል ከሎ እምበኣር፣ እቲ መንቀሊ ወይ ከዓ እቲ ክብገስ ከሎ ዩኒክ ዝኾነ ማለት ሲ ኣብ ቃልሲ ኤርትራ፣ ብፍላይ ከዓ ኣብዚ ናይ ይኣክል ከምቲ ኩሉና ዝረኣናዮ እቲ ናይ ይኣክል ቃልሲ እኮ ብድልየት ብነፃ ተበግሶ ኣብ ልዕሊ መላኺ ስርዓት ህግደፍ ዝነበሮ ኣረኣእያን ጠመተን ሚዛንን ገምጋምን ነፍሲ ወከፍ ሰብ ኣብ ገዝኡ ኮይኑ ገገሊኡ ኣብ ስራሕ፣ ኣብ ትምህርቲ፣ ኣብ ጉዕዞ፣ ኣብ መገዲ እንዳሃለወ ክነሱ ነቆረበሉ ፀዋዕታ ይኣክል ብማለት ክንደይ ኣሽሓት ከም ሙሉእ ዓለም ነዚ ናይ ይኣክል መስመር ተሓዊሶም ቃሎም ኣቕሪቦም ብስእሎም እንዳተረኣዩ ማለት እዩ። ስሞም እንዳገለጹ ዝርከቡሉ ቦታ እንዳገለጹ እቲ ናይ ይኣክል ብሓደ እቲ ኣንጻር ምልካዊ ስርዓት ህግደፍ ዝካየድ ዝነበረ ቃልሲ ብፍሉይ መልክዑ ብወኒ ብተበግሶ ብነፃ ድሌት ኣብ ከምዚ ደረጃ በፂሑ እዩ ማለት እዩ። እዚ እንድሕር ድሕሪት ተመሊስና ገለ 10 ዓመታት ኣብ ደንበ ደላይ ፍትሒ ዘይነበረ ባህርያት ናይ ቃልሲ ምስሳን ናይ ቃልሲ ዘርኣየሉ ዓቢ ታሪኻዊ ህያብ ናይ ዝደላይ ፍትሒ ህዝብናን ናይቲ ኣብ ውሽጢ ኣብ ትሕቲ መላኺ ስርዓት ህግደፍ ዝሳቐ ዘሎ ህዝብና እዩ። እዚ ሓደ ሸነኽ እዩ። እዚ ኩነታት እዚ እቲ ደንበ ተቃውሞና ኣብ ዘይቋረጽ ናይ ፖለቲካዊ ዲፕሎማስያዊ ከምኡ ነቲ ናይ ስርዕ ቃልሲ ብዜና እውን ከይሓመቐ እኳ ደኣ ሓደ ሓደ ግዜ ልዕሊ ዓቕሙ ንዘካይዶ ዝነበረ ቃልስታት ኣብዚ ሕጂ ናይ ይኣክል በፂሕዎ ደረጃ እንዳወደቐ እንዳተስአ ክኸይድ ደኣ እምበር ይጽናሕ። ከምዚ ሕጂ ዘለናዮ እዋን ህዝቢ ፖለቲካዊ ውድባት ኣብ ሓደ መስመር ጠጠው ኣንጻር እዚ ስርዓት እዚ ክቃለሱ መርገጾም ድሌቶም ክገልጹ ዝኽእሎም ደረጃ ኣይበጽሐን ነይሩ ክበሃል ይከኣል እዩ ማለት እዩ። ስለዚ ናይቲ ኣብ ልዕሊ ህዝብና ዝወርድ ዝነበረ ግፍዕን ጭቆናን ሓደ ሸነኽ፣ ነቲ ኣብ ከባቢና ዘሎ ናይ ጂኦፖለቲክ ዘምጾ እውን ኣብቲ ከባቢና ናይ ብረብሓታት ይኹን ብዝተፈላለየ ህዝብና ኣብ ሱዳን፣ ኣብ በዓል ጅቡቲ፣ ኣብ ኢትዮጵያ ከመይ ክሳቀ ከም ዝጸንሐ እውን ንርዳእን ንፈልጥን ኢና። ስለዚ እዚ ይኣክል ዝበሃል ነዚ ኣብ ከባቢና ዘሎ ደሚሩ ክቃለሶ እሞ ኸዓ ብናይ ባዕሉ ዓቕሚ ብናይ ባዕሉ ድሌት ክሳብ ኣብዚ ደረጃ ሎሚ ኣብ ሙሉእ ዓለም ኣብቲ ውሽጢ ህዝብና እውን ኣብ ኣስመራ ከይተረፈ ዘለዎ መንጸብረቕታ ብቐሊል ክግመትን ክግምገምን ኣይክእልን እዩ። ኣብ ገገለ ሸነኾት ነዚ ጉዳይ ነዚ ዝምልከት መብዛሕትኡ ግዜ ክሪኦ ከለኹ ብዛዕባ ይኣክል ነቲ ናይ ዋሽንግቶን ዲሲ ዋዕላ ኣመልኪቱ ጥራሕ እዩ ዝዛረብ። ኣብ ገገሊኡ ሸነኽ ማለት እዩ። ብሕጋውነቱ ይኹን ብኣቀራርብኡ እቲ ናይ ምትእኽኻብ ይኹን ወዘተረፈ ነቲ ናይ ኣሜሪካ ጥራሕ እዩ ኣስተብሂሉ ወይ ከዓ ነቲ ናይ ይኣክል እቲ ከም ናይ ዲሲ ጥራሕ እዩ ገይሩ ዝቆፅሮ። ብወገነይ ክሪኦ ከለኹ እዚ ጉጉይ ኣመለኻኽታ እዩ። እቲ ይኣክል ኣብ ሙሉእ ዓለም ዘሎ ይኣክል ኣብ ሃገር ዓባይ ብሪጣንያ ሕጂ እውን እኮ እቲኦም ማሕበረኮም ብሓንሳብ እንዳኾኑ እንዳተጠርነፉ መፂኦም ኣሎ ማለት እዩ። ኣብ ሽወደን፣ ኣብ ስዊዝ፣ ኣብ ዓዲ ጥልያን፣ ኣብ ጀርመን እዚ ይኣክል ሓደ መንፈስ ኣንጻር ምልካዊ ስርዓት ህግደፍ ዝተበገሰ እዩ። ስለዚ ብዛዕባ ይኣክል ክንዛረብ ከለና ዝጠርነፈ ኣረዳድኣ ክህልወና ክኽእል ኣለዎ። ስለምንታይ እቲ ኣነ ኣብ ኣሜሪካ ብርሑቕ ይከታተሎ ስለ ዝነበርኩ፣ ከምቶም ብቐረባ ኮይኖም ዝከታተልዎ ሰባት ወይ ባእታታት ክገልጽ ኣይክእልን እየ። ግን ከም ተመክሮ ቅርብ ኢልና ነቲ ጉዳይ ክንሪኦን ቅርብ ኢልና ከኣ ነቲ ዘድሊ ምኽሪ፣ ነቲ ዘድሊ ሓሳባት ምስ እነስንቕ ጥራሕ እዩ። ካብኡ ተሪፉ ግን እዚ ኣድማሳዊ ወይ ከኣ ኣብ ኩሉ ኤርትራዊ ዝርከበሉ፣ ዋላ እውን በይኖም ዝቕመጥሉ ዘለዉ ዓድታት ከይተረፈ ብናቶም ብናይ ፌስቡክ ይኹን ብናይ ቫይበር ይኹን ኣብቲ ናይ ጸዋዕታ ናይ ይኣክል ክሳተፉ ገይርዎም እዩ። ስለዚ ንሕና ኣብ ዝሓለፈ እዋን ብፍላይ ከኣኒ ብመላኺ ስርዓት ህግደፍ ኣብ ዝተፈላለየ ቦታ ኣብ ኤውሮጳ፣ ብፍላይ ኣብቲ ብብዝሒ ስደተኛታት ኤሪትራውያን ዝርከብዎ ከምኡ ሰሜን ኣሜሪካ፣ ክንደይ ግፍዕታትን ክንደይ ምትሕንኳላትን ክኸይድ ጸኒሑ እዩ። እዚ ናይ ይኣክል ነቲ ህዝብና ንቕድሚት ደፊእዎ፣ ኣተባቢዕዎን ኣበራቢርዎን እዩ እውን። ካብዚ ዝተበገሰ ኸኣ እዚ ነጸብራቕ እዚ ናይ ይኣክል ኣብ ምዕራብ ሃገራት ዝካየድ ዘሎ፣ ዋላ ኣብ ሱዳንን ኢትዮጵያን ዝካየድ ዘሎ፣ ተስፋ ዝሃቦ ናይ ዓድና፣ ብፍላይ ከኣ እቲ መንእሰይ ደድና እውን ይኣክል እንዳበለ ኣብ መንደቓት ኣብ ኣስመራ፣ በዓል ከረን፣ መንደፈራ፣ ዓዲ ዃላ፣ ኣብ ዝተፈላለየ ዓዲ ቀይሕ ከምኡታት ክኽተሉ ጸኒሖም እዮም። ስለዚ እዚ መንጸብረቕታ ናይቲ ይኣክል፣ ናይቲ ተስፋ፣ ናይቲ ብሓድነት ኮንካ ናይ ምቅላስ ዘርኣዮ ስጉምቲ ናይ ኤሪትራውያን፣ እዚ እውን ንውሽጢ ሃገር ክልሑኽ ገይርዎ እዩ ማለት እዩ። ንሱ ጥራሕ መዓስ ኮይኑ፣ ዋላ መላኺ ስርዓት ህግደፍ እውን ናይ ውሽጢ ሃገር ናይ ጸጥታ ፖሊሱ ወይ ከዓ ፖሊሲ ክቕይር እውን ገይሩ እዩ። ኣብ ብዙሕ ሸነኻት ነቲ ሰብ ካብቲ ቅድሚ ሕጂ ዝነበሮ ኣተሓሕዛ ብፍልይ ዝበለ መጽናዕትን ኣገባብን፣ ወረ ደኣ ከይከውን እምበር፣ ብፍላይ ኣብ ከተማ ኣስመራ ነቶም ወነንቲ ቤት ሻህን ባራትን ኣብ ውሽጢ እቲ ሰብ ዝሸነሉ ቦታ ይኹን ዝዕርፈሉ ቦታ ይኣክል ተጠቂዑ እንድሕር ተጸኒሑ ወይ ተጻሒፉ እንድሕር ጸኒሑ፣ ክሳብ ናታቶም ናይ ንግዲ ፍቓድ ክሕደጉን ክሳብ ክቕጽዑን መልእኽቲ ወይ ከዓ ትእዛዝ ዘመሓላለፈ እዩ። እዚ ከዓ እንታይ እዩ? እቲ ሓያል ናይ ይኣክል ድምፅን መንፀብረቕታ ኣብ ሃገርናን እዩ ማለት እዩ። ካልእ እዚ ተበግሶ እዚ ናይ ነፍሲ ወከፍ ውልቀ ሰብ ተበግሶ ኣብ ናይ ይኣክል ናይ ምፅምባር ወይ ከዓ ኣብዚ ናይ ይኣክል ናይ ምእታው ናይ ውልቀ ዜጋታት ደለይቲ ፍትሒ ኤሪትራዊ ድሌትን ፍቓድን እዩ፣ ወሳንነት እዩ። ዝኾነ ናይ ምንጻግ ዘርእዮ ካብ ንፖለቲካዊ ውድባታትና ይኹን ንፖለቲካዊ ሰልፍታትና ይኹን ንሲቪካዊ ማሕበራትና ይኹን ብግሉጽ ክሳብ ብኣዋጅ መሰረት ዘይወፀ እዚ ክሕቆፍን ክጉስጎስን ክተባባዕን ዘለዎ ናይ ይኣክል ፃውዒትን ጭርሖ ናይ ህዝብና እዩ። ስለዚ ሓደ ነገር ተፈፂሙ ኣሎ ማለት እዩ። እዚ ናይ ይኣክል ኣብ ሽወደን ኣብ ዝርከበሉ ዓዲ እውን ብዕሊ እቲ ትንሳኤ ዝበሃል ማሕበር ናይ ኤሪትራውያን ድሮ ጀሚርዎ ዝነበረ ናይ ማሕበረኮም ናይ ምጥርናፍ በዚ ናይ ይኣክል ማዕበል ናይ ህዝቢ ምስ መፀ ከዓኒ ነቲ ኣብቲ ይኣክል ክብል ዝመፀ ህዝቢ ፍቓድ ክወሃቦ ሓቲቱ። እቲ ኣብቲ ኣኼባ ዝነበረ ህዝቢ እውን ድሓሰና ኢሉ ድሮ ኣብ ስርሑ ኣኼባታት ንጥፈታትን የካይድ ኣሎ ማለት እዩ። ሕጂ በቲ ሓደ ሸነኽ እንታይ እዩ? ነቲ ፋሕፋሕ ኢሉ ዝነበረ ኤሪትራውያን በብዘለዎ ከተማታት ኣብ ማሕበረኮም ጠርኒፉ ኣንጻር ምልካዊ ስርዓት ህግደፍ ንምቅላስን ዲሞክራሲያዊትን ልዕላውነት ሕጊ ራህዋን ሰላምን ዘለዋ ኤርትራ ንምህናጽ ኣብ ቃልሲ ይርከብ ማለት እዩ። ብተምሳል ናቱ ኣብ ዓባይ ብሪጣንያ፣ ኣብ ጀርመን፣ ዓዲ ጥልያን፣ ስዊዝ፣ ብዓብዩ ከዓ ኣብ ሕቡራት መንግስታት ኣሜሪካ ክሳብ ሕጂ 33 ሃገራት ዝተሳተፍኦ ባይቶ ይርከብ ኣሎ። ኣብ ኣካይድኡ እቲ ሕጂ ተወሲዱ ዘሎ ሞዴል ናይቲ ኣቃውም መንቀሊ ናይቲ ይኣክል ብሓቂ ቀሪብና እንድሕር ርኢናዮ፣ ነባሪ እቲ ተቃውሞ እውን ረዚስት ክገብር ዝኽእልን ምስ ህዝቢ እንካን ሃባን ከብሎ ዝኽእል ኣገባብ ይበሃል ማለት እዩ። ስለዚ እቶም ካብ ነፍሲ ወከፍ ኣብ ሽወደን ካብ ከተማታት ተወኪሎም ዝመፁ ኣባላት ናይቲ ባይቶ ክኾኑን ከይኮኑን እታ ዝቕመጡላ ከተማ ንሳ እያ ትውስን ማለት እዩ። ከምኡ እውን ኣብ ኣሜሪካ ካብ ዝተፈላለየ ስቴት መፂኦም፣ እቲኦም መፂኦም ብቁፅሮም ባይቶ ብምቋም ናታቶም ካብ ባይቶ ምውፃእን ዘይምውፃእን እተን ከተማታት ይውስና ንኣባላተን ጥራሕ ማለት እዩ። እቲ ካልእ ንጥፈታት ግን ከምዚ ሕጂ ዝኸዶ ዘሎ ንሰምዖ ዘለና ንጥፈታት ንቕድሚት ክንደፍኦን ክንሕይሎን ይግባእ። ስለምንታይ? ኣብዚ ዘለናዮ እዋን ቃልሲ ህዝቢ ኤሪትራ፣ ከምቲ ኩልኩም ትሰምዕዎ እውን ብፍላይ ኣብቲአን ልዕሊ ፖለቲካውያን ውድባትና ኣብ ሙሉእ ዓለም ናይ ዝካየድ ሓርነታዊ ቃልሲ፣ ከምዚ ሕጂ ነካይዶ ዘለና ምስቲ ናይ ግብረ ሽበራ ብምትሓዝ እቲ ስና ዝንጸገሉ ወይ እውን ክሰምዑሉ ዘይደልዩ ነገር እንዳኾነ እዩ ክመጽእ ጸኒሑ ማለት እዩ። እዚ እውን ንብዙሓት ፖለቲካውያን ውድባት ናህና ምስ መንግስታት ኣብ ዝካየድ ርክብ ጸገማት ፈጥረሎም ከም ዝነበሩ ኣብ ዝተፈላለየ ኣጋጣሚታት ሰሚዕኩሞ ክትኮኑ ትኽእሉ ኢኹም ማለት እዩ። ብፍላይ ኣብ ቀርኒ ኣፍሪቃ ብዘሎ ናይ ጂኦ ኣቀማምጣ እቲ ግርጭታት እንዳበዝሐ ምስ መጸ እውን እቲ ናህና ኣብኡ ምድማሩ ዘይተርፎ ስለ ዝኾነ ኣብዚ ከባቢቶም ናይ ከምኡ ንጥፈታት ክካየድ ንዘይደልይዎ ነገር ብቅድሚ ኩነት ናይ ጸጥታ ናይ ዓዶም ይኹን ዝተፈላለየ ነቲ ንሕና ክንበጽሖ ንደሊ ናይ ልዕላውነት ሕጊ፣ ናይ ዲሞክራሲ፣ ናይ ሰላም ዓንቃፊና ኮይኑ ጸኒሑ እዩ ማለት እዩ። ኣብዚ ኩነታት እንዳሃለወ ህዝቢ ኤሪትራ ብናይ ገዛእ ርእሱ ተበግሶን ዓቕምን እዚ ናይ ሎሚ ናይ ይኣክል ንዓለም ከናውጽ ከሎ ብሓቂ ጸጋይ ክበሃል ይከኣል። ነዚ ኣብ ናይ ይኣክል ነምጾ ሕቶታት ከኣኒ ምስቲ ይኣክል ዝኸዶ ዘሎ መንገዲ፣ ምስቲ ይኣክል ኣብ ውሽጡ ሓቒፍዎ ዘሎ ዓቢ ሃገራዊ ጉዳይ ክንናብዮን ክንሕብሕቦን ክንድግፎን ንዕኡ ብሰማማዕ ከኣኒ ሓደ ጭቡጥ ዝኾነ ነቐፌታ ንምቕራብ ደኣ እምበር ንኸይረብሕን በዚ ዘለዎ ናህሪ ንኸይቅጽልን ብዝዕንቅፍን ብዝሕንኩልን ኣገባብ ክኸውን የብሉን እቲ ነቐፌታና። ቀሪብና እንድሕር ነቒፍና ኸኣ ከምኡ ዓይነት ክመጽእ ዝኽእል ዘሎ ኮይኑ ኣይስምዓንን። ኣብዚ ናይ ይኣክል ተበግሶ ኩሉ ዓይነት ወለዶታት ኣሎ ማለት እዩ። ትማሊ ኣብ ሃገራዊ ኣገልግሎት ዝነበሩ ብባሕሪ ዝመጹ ኣለዉ። ብስደት ኣብ ኤውሮጳን ኣሜሪካን ብፍላይ ከኣ እቲኦም ነባራት ተጋደልቲ ዝነበሩ፣ ተጋደልቲ ተጋድሎ ሓርነት ኤርትራ፣ ተጋደልቲ ህዝባዊ ግንባር ሓርነት ኤርትራ፣ ጾት ዝወከለ፣ ህዝብና ዝወከለ ብምዃኑ ኸኣ ናይ ብሓቂ እቲ ጸጋ ኣብኡ ክረኣየካ ይኽእል ማለት እዩ። እዚ ኣቐዲመ ክገልጾ ዝጸናሕኩ ናይዚ ኣብ ሰሜን ኣሜሪካን ኤውሮጳን ዝተኻየደ ሓደ ድምጺ ናይ ይኣክል ኣብ ቃልስና ምናልባሽ ኣብቲ ሰብዓታት በዓል ኦም ሓጀር፣ በዓል ኣቑርደት፣ ስኒ የብለይ ዓይኒ የብለይ ተባሂሉ ብደርጊ ዝተገበረ መቕተልቲ፣ ከምኡ ኣብ በዓል ሕርጊጎ፣ ኣብ በዓል ወከዱባ፣ እምባ ደርሆ፣ ዓዲ ንፋስ፣ በዓል ጉይላ፣ እዚ ኩሉ ከባቢ ናይ ኣስመራ፣ በዓል ዓዲ ጓዕዳድ፣ ህድሞታት ቀልቀል ዝብለሉ ዝነበረ ህዝቢ ብሓባር ተሲኡ ኣንጻር ናይቲ ዲክታቶርያዊ ስርዓት ናይ ደርጊ ብሓንሳብ ዝተሰኣሉ ማለት እዩ። ፖለቲካ መርገጽ ውድባቱ ስርዒቱ ብዘይገድስ ህዝቢ ብሓንሳብ ዝተሳዱ እዋን ናቱ ተርእዮ ኮይኑ ይስምዓካ። ኣብቲ ሽዑ እዋን ኣብ ጋዜጣታት ናይተን ውድባት ዝነበራ ከም ተጋድሎ ሓርነት ኤርትራ፣ ህዝባዊ ግንባር ንሪኦ እኳ እንተነበርና፣ ሎሚ ሕማቕ ኣጋጣሚ ኮይኑ ከምኡ ክድገም እዩ ዝብል ኣብ ሓንጎልና እንተዘይነበረ፣ ሎሚ ግን ናይ ከምኡ ተምሳል ዘለዎ ህዝብና ብድሌቱ፣ ነጻ ድሌቱን ብዊንትኡን ኣንጻር ምልካዊ ስርዓት ህግደፍ ጠጠው ክብል ገይርዎ ኣሎ ማለት እዩ። እዚ ናይ ብሓቂ ንድሕሪት ከይምለስ ክንከላኸለሉ፣ ንድሕሪት ገጹ ተመሊሱ ከዓኒ ኣብ ምዝሕታልን ኣብ ጠጠውን ከይንኸውን በዚ ተበጊስዎ ዘሎ ንሕና ንቕድሚት ክንደፍኦ ይግብኣና። ስለዚ እቲ ንሕና ነካይዶ ዘለና ቃልሲ ቀሊል ቃልሲ ከም ዘይኮነ፣ እዚ ቀሊል ዘይኮነ ኸዓ ቃልሲ ናይ ውሱናት ሰባት ዘይኮነ፣ ናይቲ ደላይ ፍትሒ፣ ብፍላይ ከዓ ኣብ ስደት ዘሎ ክዛረብን ገገለ ደገፋትን ሓገዛትን ክገብር ዓቕሚ ብዘለዎ ኣካላት ተጠርኒፉ ነቲ ኩሉ ነገራዊ ድሌትና ከማልኣልና ዝኽእል፣ ከምዚ ሕጂ ኣብዚ እንዘራረበሉ ዘለና ምሸት እውን እኮ ተኸፊሉ ዝስርሓሉ፣ ደገፍ ዘድልዮ፣ ሓገዝ ዘድልዮ ስለ ዝኾነ፣ ነዚ ቃልስና እዚ፣ እዚ ተኣኪቡ ዘሎ ህዝቢ ጥራሕ ዘይኮነ፣ ካብዚ ንላዕሊ ተኣኪብና ኣንጻር ስርዓት እዚ ጠጠው ከብለና ዝኽእል ኣዝዩ ብዙሕ እዩ እቲ ምኽንያታት ማለት እዩ። ካልእ እቲ መንጸብረቕታ፣ ብናተይ ርድኢት ወይ ከዓ ብናተይ ገምጋም ንብዙሕ እዋን ለውጢ ብውሽጢ ድመጽእ ተዘይኮይኑስ ኣብ ወጻኢ ኮንካ ለውጢ ክመጽእ ኣይከኣልን እዩ ዝብል ርድኢት ወይ መግለጽታት ብተደጋጋሚ ይስማዕ እዩ ማለት እዩ። እቲ ሓደ ናይ ብውሽጢ እዩ፣ እቲ ሓቀኛ ለውጢ ብውሽጢ እዩ ድመጽእ ይበሃል ነይሩ ማለት እዩ። ገገለ ከዓ ኣብ ውሽጢ ደኣ እሞ እንዳተቐጥቀጠ፣ እንዳተጨውየ፣ እንዳተኣስረ ከመይ ገይሩ እቲ ለውጢ ካብ ውሽጢ ክመጽእ ዝብል ነይሩ ማለት እዩ። ይኣክል ግን ዓሪቑና፣ ይኣክል ዓሪቑና። ለውጢ ኣብ ኤሪትራ ብምድግጋፍ ኣብ ውሽጥን ኣብ ወጻእን ዝርከብ ህዝቢ ሕጂ ኩልዕ ኣቢሉ ርእዩና ማለት እዩ። ነው እንዶ መንእሰያት የሕዋትና ኣለዉ። ስቕ ኢልና ኣይንመውትን ኢና፣ ስቕ ኢልና ኣይንጠፍእን ኢና፣ ስቕ ኢልና ኣይንእሰርን ኢና። ድምፂ ዝህቡ ኣለዉ፣ ዘእውዩልና ኣለዉ ኢሎም ማለት እዩ። ስለዚ እቲ መንፀብረቕታ ብንፁር ዝረኣይ ዘሎ ኣውንታዊ እዩ ማለት እዩ። ኣብ ዝተፈላለየ ሎሚ ምልካዊ ስርዓት ህግደፍ ካብ ደንበ ተቃውሞ ተሓቢኡ ብምስጢር ሒዙ ፌስቲቫል ዘካይደሉ ዘሎ መንፀብረቕታ ናይቲ ደላይ ፍትሒ ኣብ ልዕሊ ስርዓት ዝገብሮ ዘሎ ተፅዕኖታት እዩ። ኣብዚ ሽወደን እኮ መንእሰያት ተኣኻኺቦም ኣብ ሓፂር ግዜ ንዝገበርዎ ፌስቲቫል እኳ ህግደፍ ተቓፂፅዎም ኣብ ሓንቲ ዕለት ኣብ ሓንቲ መዓልቲ ገይርዎ እዩ ማለት እዩ። ስለዚ እዚ ሓድነት እዚ ቀሊል ሓድነት ከም ዘይኮነ ኣብቲ ጀሚርዎ ዘሎ ንሕና በብወገንና ክረኣየና ዝኽእል ጉድለታት፣ ክረኣየና ዝኽእል ዘይተቐበልናዮ ኣሰራርሓ ቀረብ ንቕረብ ተባሂልና በቲ ኣውንታዊ ወይ ከዓ ሳፖርት ክሪቲክ እንዳቕረብና ኢና ክንጓዓዝን ክንሰርሕን ዘኽእለና ማለት እዩ። ኣብ ዝሓለፈ እዋን ኣብ 2013፣ 2016 ኣብ ቅድሚኡ እዚ ዘይበሃል ህዝቢ ዝተሳተፎ ሰላማዊ ሰልፊ ናይ ጀነቭ ቅድሚ 3 4 ዓመታት ማለት እዩ። ወሸለ ከምዚ ናይ ይኣክል ሎሚ ኮፍ ኢልና ነቲ ኩሉ ህዝቢ ኣኪብና ኣብ ሓደ መብፅዓ በፂሕናሲ፣ ብፍላይ እዞም ኣብ ኤሮጳ ዝነበርና ሽማግለና መሪፅና ቆይምና ክንከይድ ዘኽእለና። ግን እቲ ተመክሮ ከምኡ ኣይኮነን። እቲ ተመክሮ ከምኡ ኣይነበረን። ሽማግለ ኣየቆምናን። ግን ብሓቂ ታሪኻዊ ዝኾነ ሰላማዊ ሰልፊ ናይቲ ክብር ባህላይን ዝደልን ህዝቢ መርገጽ ርኢናዮ ማለት እዩ። እሞ ነዚኣ መዓልቲ እዚኣ ጥራሕ ዲና ስለምንታይ እዚ ምንቅስቃስ እዚ ሓይሉ ክቕጽል ዘይክእል እንዳበለ ህዝቢ ዕሚም እንዳበለ ናብ ቦትኡ ዝተመልሰሉ ከዓ ግዜታት ክልተ ሰለስተ ግዜ ውሑድ ኣይነበረን ማለት እዩ። ንኹሉ ግን ግዜ ኣለዎ ኮይኑ ሎሚ መጺኡ ብዝያዳ ብዝተወደበ፣ ብዝተነጸረ ካብ ነፍሲ ወከፍ ከተማታት ብዝተላእኹ ሽማግለታት ዝቆመ ባይቶ ኣብ ዓዲ እንግሊዝ ይኹን ኣብ ጀርመን ኣብ ዝተፈላለየ ብኣሜሪካ ከዓ ብፍላይ ማለት እዩ ኣብዚ ደረጃ ዝበፂሕና። እዚ ዝኾነ መንግስቲ ይኹን ዝኾነ ሃገር ክህበና ዝኽእል ጸጋታት ኣይኮነን። ዋላ እውን ገንዘብ ሂቦምና ነይሮም እንተዝኾኑ ነዚ ሓሳብ እዝን ነዚ ጉልበት እዝን ነዚ ተበግሶ እዝን ከነረጋግጾ ኣይምኽኣልናን ነርና ማለት እዩ። ስለዚ እቲ መበገሲ ናይቲ ይኣክል ሎሚ ኣብ ነፍሲ ወከፍ ገዛ ህፃናት ከይተረፉ ይኣክል ዝብልሉ ዘለዉ ጭርሖ መንፀብረቕትኡ ማዕረ ክንደይ ውሽጢ ኣትዩ ከም ዘሎ ኣብ ናይ መዓልታዊ ዜና ከምኡውን ብውልቀ ምስ ኣብ ሃገር ዝርከቡ ኣብ ከባቢ ሃገርና ኣብ በዓል ሱዳን ኢትዮጵያ ዝርከቡ ደው ኢሉ ዝሰምዖን ዝሪኦን ዘሎ ኩነታት ዓብዪ ስጉምቲ ንቕድሚት ናይዚ መቓልሕ ብፍላይ ከዓ ነቲ ነዚኣ ዘበገሰ ገራህን ግን ከዓኒ ጠመተ ናይቲ ይኣክል ወፃእታትና ዝበለ ሓውና ኣማኑኤል ምስጋና ዝግብኦን ታሪኻዊ ኣብቲ ታሪኽ እውን እንዳተዘከረ ክነብር ዝግብኦ እዩ። ኩሉ ነገር ከምኡ እዩ። ንሃገር ሙሉእ ደሸገረት ዑንቂ ኣብ ቅድመኻ ክትረኽባ ትኽእል ኢኻ። ግን ኩሉ ግዜ እቲ ግዜ ምስ በሰለ እቲ መዓልቱ ምስ ኣኸለ እዩ ማለት እዩ። እሞ እዛ ዑንቂ ናይ መሳርሒ ንቓልስና ትኸውን ይኣክል እውን ኣብዚ ደረጃ እዚ በፂሓ ኣላ ማለት እዩ። ስለዚ ናይ ይኣክል ዕብየት ክንርኢ ምስቲ ዓንቶይ ክብሎ ዝፀናሕኩ ሓደ ምስቲ ሕጂ ዘካየድናዮ ሰላማዊ ሰልፍታት ነፃ ኤሪትራዊ ምትእኽኻባት ናይ ዘካየድናዮ ዘይምዕዋቱን ሎሚ ከዓ ብኣንጻሩ ህዝቢ ኣብ ባይቶ ኮፍ ኢሉ ብፈቓዱን ብድሌቱን ኣባል ናይቲ ማሕበረ ኮም ወይ ከዓ ናይቲ ምትእኽኻብ ኮይኑ ካብኡ ዝግብኦ ኩሉ ብግዚኡ ብጉልበቱ ብገንዘቡ ሙሉእ ድዕግብ ነዛ ክሳብ ሕጂ ዘሎ ማለት እዩ ናይ ቃልሲ ተሳታፊ ምዃኑ የርእየና ኣብ ዘሎ ግዜ ማለት እዩ። ስለዚ እቲ ናይ ይኣክል በዚ መዳይ እዚ ክንሪኦ ከለና ሓደ ቀሊል ነገር ኣይኮነን ማለት እዩ። ካልእ ከም ዝሰምዖ ኣብ በዓል ኣሜሪካ ነዚ ኣብ ናይ ሊብያ ዝግበር ዘሎ ንምሕጋዝን ንምርድኦምን ዝካየድ ዘሎ ቃልሲ እቲ ናታቶም ምስ ሰበ ስልጣን ናይ ምርኻብ እውን ቀሊል ኣይኮነን ማለት እዩ። ስለዚ እቶም ኣብ ኣሜሪካ ዝቕመጡ ኣሕዋትናና ብዝገብርዎ ጽቡቕ ስራሓት ንዓና ክጸልወና፣ ኣብ ኤሮጳ ዘለና እውን እነካይዶ ጽቡቕ ስራሓት ንዓቶም ክጸልዎም፣ ከይድና ከይድና ከኣኒ እቲ ሃገራዊ ዕላማ በዚ ምንቅስቓስ እዚ ተሓጊዙ ናብቲ ዝለዓለ ደረጃ ንኽበጽሕ ንኽንቃለስ ኣኽኢሉና ኣሎ ማለት እዩ። ካልእ እውን እንዳተኣኻኸብና ኣብ ንመጸሉ ግዜ እንዳተሓፈርና ንመጸሉ ግዜ እዩ እውን። እንዳተኣኻኸብና ኣብ ንመጸሉ ግዜ እንዳኸበርናሉ ኣብ ንመጸሉ ግዜ ዘርእየና እዩ ማለት እዩ። ድሕሪ እዚ ናይ ይኣክል እኮ ብዙሓት ሜድያታት ብናይ ገዛእ ርእሶም ተበግሶ ንናይ ህዝቢ ኤርትራ ዓመፅን ግፍዕን ከቃልሑ ይረኣዩ ይርከቡን ኣለዉ ማለት እዩ። እዚ ኣብ ዝተፈላለየ ሸነኽ እቲ መንቀሊ ቁኑዕን ሃገራውን ኮይኑ እቲ ናቱ ነጸብራቕን ናቱ ኣድማዕነትን ከኣ ከምዚ ክገልጾ ዝጸናሕኩ ብኣውንታዊ ክግለጽ ዝኽእል እዩ ማለት እዩ። ስለዚ እቲ ሰብ ሞራል የድልዮ፣ ሓገዝ የድልዮ፣ ደገፍ የድልዮ፣ ምትብባዕ የድልዮ። ኣብቲ ስራሕ ከኣ ስለ ትጋገ እውን ብመጠኑ ነቐፌታ እንዳገበርካ ክትሃጾን ክትጓስዮን ከተሰጉሞን ትኽእል ኢኻ ማለት እዩ። ብናተይ ተረድኦ እዚ ህዝባዊ ማዕበል ዝኾነ ይኹን ፖለቲካዊ ኣጀንዳ ዘለዎ ኮይኑ ኣይስምዓንን ኣይርእዮን እውን፣ ከምኡ እውን ኣይኮነን። እዚ ካብ ነፍሲ ወከፍ ገዛ ዝወፀት ቃል ወይ ዝወፀት ድምፂ ናይቶም ዕቡሳትን ናይ ጭቁናትን ኣብ ደገ ወፅኤን ብግርህና ግን ከኣ ብቕንዕና ምባል ይሓይሽ ካብ ብግርህና፣ ብቕንዕና ወፅኤን ዝሓበራ ቃል ናይ ኣክል ንሪኦ ዘለና ንሰምዖ ዘለና እዩ ማለት እዩ። ስለዚ ብድሕሪኡ ዝኾነ ይኹን ፖለቲካዊ ኣጀንዳ ክሳብ ንስልጣን ዝመጣጠር እውን ከም ዘይኮነ በዚ ክሳብ ሕጂ ዝኸይድ ዘሎ ንሪኦ ኣለና ማለት እዩ። ስለዚ እቲ ደላይ ፍትሒ ኣብዚ መስርሕ እዚ ከካይዶ ዘለዎ፣ ክገብሮ ዘለዎ ሓላፍነት እውን ኣብኡ ዝተጠጀአ ወይ ከዓ ኣብኡ ዝተኣልከ ነገር ስለ ዝኾነ፣ ከምቲ ዓንቶይ ዝገለጽክዎ፣ ኣብኡ ምኩራት ተጋደልቲ ኣለዉ፣ መንእሰያት ኣለዉ፣ ዓበይቲ ሽማግለታት ኣለዉ፣ ናይ ዝተፈላለየ ሃይማኖታት ወከልቲ ይርከብዎ፣ ዝሳተፍዎን ዝሰምዕዎን ዝርእይዎን ዘለዉ ማለት እዩ። ናይ ጾታ ንዝምልከት ከማን ብኸምኡ መንገዲ ማለት እዩ። ስለዚ ምናልባሽ ዘረባ ቁሩብ የብዝሕ ከይህሉ፣ እቲ ናተይ ሓፈሻዊ ቶ ብዛዕባ ናይዚ ይኣክል መንቀልን መበገስን ጽልዋን ኣድማዕነትን ኣብ ደንበ ተቃውሞ ዘርኣዮ ክብርን ልዕልነትን ምጉስጋስን፣ በዚ ሎሚ ኣነ ዝሪኦ ዘለኹ ከዓኒ ፍታሕ ካብ ውሽጢ ጥራሕ ኣይኮነ፣ ፍታሕ ካብ ደገ ጥራሕ ኣይኮነ፣ እንታይ ደኣ ከምዚ ይኣክል ዘርኣየና ከም ኢድን ጓንትን ናይ ውሽጥን ወፃእን ምትእስሳር ክሳብ ዘለዎ ሕጂ በዚ ክስታይ ዝግበር ማለት እዩ። ኣብዚ ማዕበለ ከዓ እቶም ሓላፍነት ዘለዎ ነቲ ጉዳይ ብዕቱብ ወሲዶም ነቲ ህዝቢ ሓደ ዝኾነ ህዝቢ ክሳነይን ክፋቐርን ኣብ መጨረሻ ከዓ ነቲ ድሌቱ ክፍጽም ምልካዊ ስርዓት ህግደፍ ካብ ስልጣን ክኣሊ ክኽእል፣ እዚ ምሕብሓብን ምጉስጓስን የድልየና ማለት እዩ። ስለዚ ንይኣክል ዘይከውን ሕቶታት ምቕራብ፣ ምስቲ እቲ ይኣክል ሒዝዎ ዘሎ ዓቢ ሃገራዊ ጉዳይ ዘይኣክል ወይ ዘይመጣጠን ሕቶ፣ ጎናዊ ሕቶ ኣወሲና ንሕና ባዕልና ብኣካል ተዋሳእቲ ክንከውን ካብ ፃውዒት ጠጠው ኣይበለን። ኩሉ ግዜ ሰብ ኣብ ምጥርናፍ እዩ ዝደሊ፣ ኣብ ድምፂ ኣብ ምውሳኽ እዩ ዝደሊ። ስለዚ ኣብዚ ናይ ኣክል ክፅንበር እቲ ህዝቢ ክኽእል እሞ ኣነ ከየብዝሓልኩም ኣብዚኣ ወዲአ ኣለኹ። ፅን ኢልኩም ምስ ሰማዕኹምኒ የመስግነኩም። ወሪደ ኣለኹ። ታንክ ዩ፣ ወሪደ ኣለኹ። ታንክ ዩ፣ ታንክ ዩ ክቡር ጋሻና። ይስማዕ ኣለኹ ዶ? ይስማዕ ኩሉ ተስፋ ገብር። ይስማዕ ኩሉ ተስፋ ገብር። በትኖም ሰምዓ ኣለኻ ዶ? ድምፀይ ደሓን ኣሎ ዶ ክቡራት ተኸታተልቲ? ኦኬ፣ ኦኬ። ታንክ ዩ ክቡር ጋሻና። ገለ ውሑዳት ሕቶታት ቀሪበልካ ኣለኹ። ገለ እተን ሕቶታት ይመሳሰላ ይኾና፣ ግን ብዝተኻእለ ክፈላልየን ክፍትን እየ። ቀዳመይቲ ሕቶ ናተይ፣ እቲ ናይ ይኣክል ማዕበል ናይ ህዝቢ ጽቡቕ ሓደ ፖዘቲቭ መግለጺ ሂብካዮ። እንታይ ዓይነት ጽልዋ ኣብ ህዝቢ ኣጥርዩ፣ ምስ ዝህልው ኩነታት እውን መብዛሕትኡ ህዝቡ እንታይ ዓይነት ኣስተዋጽኦ ክህልዎ ናብዚ ናይ ይኣክል ማዕበል እውን ብግቡእ ጽቡቕ ገሊጽካዮ። እታ ሕቶ ናተይ እንታይ ክትከውን፣ እተን ብጥርኑፍ መልክዕ ክቃለሳ ዝጸንሓ ውድባትን ምንቅስቃሳትን በዚ ሓድሽ ማዕበል ናይ ህዝቢ ብይኣክል እዩ ዝተበገሰ፣ እንታይ ዝመጸ ወይ እንታይ ጽልዋ ክንርኢ ንኽእል ካብአን? እንተ ክኢልካ እውን ክትጠቕሰለይ ተኽኢልካ ገለ ውድባት ወይ ምንቅስቃሳት በዚ ናይ ይኣክል ማዕበል ናይ ህዝቢ ተጸልየን ኣብ ኣተሓሕዘአንን ኣካይደአንን ሓድሽ ምትእትታው ዝገበራ ኣለዋ እንተኾይነን፣ ክቡር ጋሻና፣ እዚኣ ሓንቲ ሕቶ እያ፣ ነዚኣ ክትምልሰለይ ተኽኢልካ። እተን ካልኦት ድሓር ቀስ እናበልና ክንሕዘን ኢና። እዚኣ ዶ? ኦኬ። እታ ሕቶ ሕጽር ኣቢልካ ግዳ ድገመለይ ምስ ይቕረታ። ኦኬ፣ ክቡር ጋሻና ኣቶ ኣንቶንዮ ተስፋይ፣ ኣብ ህዝቢ ዘሕደረ ጽልዋ እዚ ማዕበል ናይ ይኣክል ብግቡእ ጽቡቕ ገሊጽካዮ። ዓበይቲ ንጥፈታት ናይ ህዝቢ ይረአ ከም ዘሎ። እንተኾነ ግን እታ ሕቶ ናተይ፣ ኣብተን ተጠርኒፈን ክቃለሳ ዝጸንሓ ውድባትን ምንቅስቃሳትን እዚ ሓድሽ ማዕበል ናይ ይኣክል ንዐን ዘሕደረለን ጽልዋ እሞ ካብቲ ክኸድኦ ዝጸንሓ ምስዚ ሓድሽ ማዕበል እንታይ ምቅያራት ዝገበራ ውድባት ወይ ምንቅስቃሳት ኣለዋ ክትብል ትኽእል? ድሕር ገለ ሓደ ክልተ ክትጠቕሰለይ ክኢልካ ማለት እዩ። በዚ ናይ ይኣክል ማዕበል ዝተጸለዋ። ይስማዕ ኣለኹ ዶ? ኣብ መብዛሕትኡ ሕጂ ብፍላይ ወይ እዚአን ውድባት ክትብል ኣሸጋሪ እዩ። ግን ኣብ መብዛሕትኡ ኣብቲ ዝቃላሕ ናይ ዕላዊ ናይ መርበብ ሓበሬታ ይኹን ኣብ ናይ ሬድዮ ዜና ይኹን ዋላ ኣብ ናይ ቲቪ ሰነደ ናታተን ኣብ ዘመሓላልፍኦ ነዚ ናይ ይኣክል ክድገፍ ከም ዘለዎ ጥራሐን ክሳብ እዚ ሕጂ ዝኸዳ ዘለዋ ማለት እዩ። ክድግፋ ጥራሐን ከኣ ዝኽእላ። ካልእ ብድሕሪኡ ፖለቲካዊ ዝኾነ ከም ሰልፊ ኮይኑ ክቕጽል፣ እቲ ኣብ ናይ ይኣክል ዝተመረጸ ሃገር ክመርጽ ዝኽእል ዝኾነ ይኹን ምልክታት ስለ ዘይብሉ፣ ንዓኣተን ዝጻእ ሓይሊ ከም ዘይኮነ፣ ብኣንጻሩ ግን ነዚ ኣንጻር ምልካዊ ስርዓት ህግደፍ ነቲ ንብዙሕ ዓመታት ክካየድ ዝጸንሐ ቃልሲ ዝድርኽ ወይ ከኣ ንቕድሚት ዝደፍእ ሓይሊ ስለ ዝኾነ፣ በብሸነኹ ውድባት ክድገፍ ከም ዘለዎ ይርኣ፣ ነንብብ ከኣ ማለት እዩ። ስለዚ ክሳብ ሕጂ ኣነ ኢድ ምትእትታው ዝገበራ ሰልፍታት ብቐረባ ኣይፈልጥን። ግን ከኣ ባህርያዊ እዩ። ነፍሲ ወከፍ ሰልፊ ኣባላቱ ኣብ ምሉእ ዓለም ኣለዉ። ኣብ ሓደ ኮሚኒቲ ክጥርነፍ ስለ ዘለዎ ከኣ በቲ ኮሚኒቲ ኮይኑ ግን ከም ውልቀ ሰብ እዩ ኣብቲ ኮሚኒቲ ዝኣቱ ደኣ እምበር ብውክልና ናይ ውድቡ ኣይኮነን። ኮይኑ ጌጋ ክመጽእ እዩ። ነዚ እውን ክንጥንቀቐሉ ዘለና ኮይኑ ይስምዓኒ። Thank you. ኦኬ፣ ታንክ ዩ። ኦኬ፣ ካልኣይቲ ሕቶ እንታይ እያ ነይራ? ነዚ ናይ ዲሲ ብኣብነታዊ ጌርካ ክትገልጾ ጸኒሕካ፣ ከም ውፅኢት ናይዚ ዝኸይድ ዘሎ ህዝባዊ ማዕበል ናይ ይኣክል። ብኻልእ ወገናት ግን ብፍላይ ነዚ ናይ ዲሲ ክእረም ዘለዎ እዩ፣ ኣብ ኣተሓሕዛ መሰረቱ ግጉይ እዩ ዝብሉ ባእታታት እውን ኣለዉ። እንታይ ትብሎም ነዚኣቶም ክቡር ጋሻና? እቲ ግጉይ ከምቲ ዓንተወይ ዝበልክዎ፣ ንሕና ነቲ ግጉይ ኢና ንብሎ ነገር ወይ ነቲ ግጉይ ዝበሃል ነገር ኣይደንቲፋይ ክንገብሮ ክንክእል ኣለና ማለት እዩ። እቲ ምንቅስቃስ ከም ዝረኣኻዮ ካብ ነፍሲ ወከፍ ገዛ እያ ተበጊሳ ማለት እዩ። እሱ እቲ መበገሲ ማለት እዩ። ዋላ እውን እቶም መጀመርያ ዝነበሩ ሽማግለታት ከም ዝገለፅዎ ንሕና ንኻልእ ኢና፣ እቲ ንሕና መበገሲ ነይሩ። ደሓን እቲ ናይ ይኣክል ናዕቢ ናይ ህዝቢ ምስ መፀ ግን ስለምንታይ ነዚ ሓይሊ እዚ ዘይንጥርንፎ ኢልና ኢሎም ክዛረቡ ሰሚዐ ማለት እዩ። ስለዚ ብድሕሪኡ ዝኾነ ይኹን ፖለቲካዊ ሓይሊ ክሳብ ዘየለ ነፍሲ ወከፍ እቶም ኣብ ፌስቡክ እውን ይኣክል ዝበልና ማለት ሰባት ነዚኣ ድምፅና ዝሃብና ብኸምኡ መሰረት ዝተኣኻኸበ ህዝቢ ማለት እዩ። ስለዚ ነቲ ጌጋ እዩ ዝበሃል ዘሎ ኣይደንቲፋይ እንድሕር ክንገብሮ ክኢልና ወይ ገገለ ውድባት ኢደን ዘእተዋሉ እንድሕር ኣለዋ ኮይናን ክንዛረበሉ ንኽእል ማለት እዩ። ክሳብ እዚ ሕጂ ግን ብወገነይ ክሓሚ ወይ ከዓ ሃሰስ ኢለ ገለ ጌጋ ክረኽበሉ ዘይኮይኑ ናይ ይኣክል ከምቲ ዓንተወይ ዝገለፅክዎ ምስቲ ንሃገርና ወሪድዋ ዘሎ ፀገም ብምውድዳር እቲ ክመፅእ ዝኽእል ነቐፌታ ትሕቲ እዚ ናይ ህዝብና ፀገም ኢለ ስለ ዝሰርዖ ማለት እዩ። ክንፈትሖ ንኽእል ኢና። ንሕና ኢና፣ ኣነ፣ ንስኻ፣ ንስኹም፣ ንሕና ኩልና ማለት እዩ። ክንፈትሖ ንኽእል ዝብል ኣባህላ ርእይቶ ስለ ዘለኒ እዚ ህዝቢ እዚ ሎሚ ዳግማይ ናብ ሕማቕ ኩነታት ወይ ናብ ተስፋ ምቑራፅ ንኸይመፅእ ናይቲ ዘሎ ሕሜታ ክሳብ እዚ ጌጋ ኢልና ዘየመልከትናዮ ክንዛረብ ከፀግመና እዩ ማለት እዩ። ካልእ ነዚ ነገር እዚ ክድግፎ ዝኽእል እንታይ እዩ? ምልካዊ ስርዓት ህግደፍ ኣብቲ ማሕበረኮም ተፀፍዩ፣ ኣብ ቤተክርስትያናት ተፀፍዩ እዩ ነቲ ህዝቢ ከሳቕዮ ፀኒሑ ማለት እዩ። ስለዚ እዚ ደላይ ፍትሒ ሎሚ ብደረጃ ኮሚኒቲ ተኣኪቡ ማለት እዩ። ካብቲ መሰረት፣ ካብቲ ዝነብረሉ ከባቢ ተኣኪቡ ህላውነቱ ኣረጋጊፁ መሰሉ ኣለና ክብል ጀሚሩ ኣሎ ማለት እዩ። እቲ በብዓዱ ከዓ ነናቱ ባህሪ ናይ ቃልሲ ስለ ዘለዎ ይቃለስ ኣሎ ማለት እዩ። ስለዚ ሓደ ሰብ ከይዱ ኣብቲ ኮሚኒቲ ኣባልነቱ ምርግጋፅ ጥራሕ እዩ ማለት እዩ። ናይ ደቂ ኣንስትዮ ዋሕዲ ተሎ፣ ናይ ዝተፈላለየ ከምኡ ዝኣመሰለ መንእሰያት ነባራት ተጋደልቲ እንድሕር ኮይኖም መፂኡ ኣብቲ ኮሚኒቲ ናቱ ድምፁ ምሃብ እዩ ማለት እዩ። ነቐፌትኡ፣ ደገፉ፣ ሓገዙ፣ ዋላ እቲ እምቢ ንምባል ከማን ከም ኤሪትራዊ ዜጋ መፂኡ ክዛረብ ኩሉ ብዘይ ምክሓድ ናይ ህዝባዊ ግንባር ነበሩ ከይበልካ ኣብኡ እንታይ እታ ናይ ይኣክል መዐቀኒ ኣንጻር ምልካዊ ስርዓት ህግደፍ ንህላውነትን ህዝብን ሃገርን ኤሪትራ ዝኣመነ ክኸውን ኣሎ ማለት እዩ። እዚኣ እቲኣ ፖይንት እሞ ንሕና ኣይደንቲፋይ ክንገብሮ ኣለና ብዛዕባ እቲ ጉዳይ ክንዛረብ። ድሕር ኣንፈት ሂብካኒ ግን ክንዛረበሉ ንኽእል። ታንክ ዩ። ኦኬ፣ ታንክ ዩ፣ ታንክ ዩ። እወ ክቡራት ኣሕዋት፣ እቲ መድረኽ ናይ ሕቶን መልስን ከፊትናዮ ኢና ኦልሬዲ። ሪጋ ክትሕዙ ትኽእሉ ኢኹም፣ ኢድኩም ሓፍ ከተብሉ ትኽእሉ ኢኹም። ዳርጋ ናይ ገዛ ሕቶታት ንዛዝም ኣለና፣ ኣብ ናይ መጠረሽታ ኢና ንኣቱ ዘለና። ሓፍ ከተብሉ ትኽእሉ ኢኹም፣ እንዳዛዘምኩ እየ። ምስታ ናይ ኣቐድም ኣቢለ ዝሓተትክዋ ሕቶ እያ ትተኣሳሰር። ሕጂ እውን ጋሻና ኣቶ ኣንቶኒዮ ምስታ ናይ ዲሲ እያ ትተኣሳሰር ማለት እዩ። ምስቲ ዝሃብካዮ መግለፂ ናይ ዲሲ እንታይ ክትብል ፀኒሕካ ክቡር ጋሻና? እዚ ብሽም ይኣክል ኣብ ኣሜሪካ ተመስሪቱ ዘሎ ባይቶ ዋላ ዝኾነ ንበሎ ዝኾነ ኣጀንዳ የብሉን፣ ፖለቲካዊ ኣጀንዳ የብሉን ማለት እየ፣ ሶሪ። ንስልጣን ዝመጣጠን እውን ኣይኮነን ክትብል ፀኒሕካ። በዚ ናይ ዲሲ እንተኾነ ግን እዚ ናይ ዲሲ ባይቶ ቀዳምነት ዝገበሮ ምርግጋፅ ናይ መሪሕነትን ናይ ስልጣንን ብድሕሪኡ እውን እቲ ኣታሕዛን እቲ ቅርፂ ናይቲ ውፅኢት ከዓ ፖለቲካዊ ኣጀንዳ ሓዘል እዩ ዝብሉ ብዙሓት ተዓዘብቲ ኣለዉ። ነቲ ናይ ዲሲ እዚ ፖለቲካዊ ስርርዕ ዘለዎን ዋላ እቲ ነቲ ናይ ዲሲ ዝቆመ ባይቶ እውን ኣቕሪብዎ ዘሎ ሕግታት ወይ ቀጥዕታት እውን ባዕሉ ንመሪሕነት ጋራንቲ ዝገብር እዩ ማለት እዩ። ክስቶ ናይ ክንድዚ፣ ክስቶ ናይ ክንድዚ እንዳበለ ቀጥዕታት ዘውፅአ እዩ። እዚ ፖለቲካዊ ስርርዕ ወይ ፖለቲካዊ ኣጀንዳ ይኽእል ኢኻ። ነዚ ብኸመይ ትገልጾ ክቡር ጋሻና ኣቶ ኣንቶኒዮ ተስፋይ? ከመይ ትገልጻ ነዚ? ኦኬ፣ ይስማዕ ኣለኹ ዶ? የቐንየለይ። ሓደ እንታይ እዩ? ሓደ ፖለቲካዊ መስርዕ ክንብሎ እንድሕር ኮይና ናይ ሓደ ኣይዲዮሎጂ ወይ ከዓ ናይ ሓደ ስነ ሓሳብ ምንጪ ክኸውን ኣለዎ ማለት እዩ። ጸጋም ድዩ የማን፣ ሊበራል ድዩ ዋትሶኤቨር፣ እዚ ሓደ ንስልጣን ዝመጣጠር ፖለቲካዊ መደብ ዕዮ ዘለዎ እንድሕር ኮይኑ ንሕና ሓደ እዚ ፖለቲካዊ ክንብሎ ንኽእል። ድሓር ቅድሚ እዚ ዝብለካ ዘለኹ ሓደ እቲ ናይ ኣይዲዮሎጂ ኣዳፕት ቅድሚ ምግባር ከዓኒ ክሓልፎ ዘለዎ መስርሕ ኣለዎ ማለት እዩ። ስርርዕ ማለት እዩ። ብጉጅለታት፣ ብድሕሪኡ ብናይ ከባቢ፣ ኮታት ቅርፂ ናይ ሓደ ሰልፊ ወይ ውድብ ከትሕዞ ዝኽእል ስርርዕ ኣለዎ ማለት እዩ። እቲ ቤት ፅሕፈታት ከዓ ኣለዎ ማለት እዩ። ስለዚ ኣብቲ ላዕሊ እንታይ መፅእ? ፖለቲካዊ ውሳኔታት፣ ኣይዲዮሎጂ ክህሉ ይኽእል ማለት እዩ። ስለዚ እዚ ፖለቲካዊ ስርዕ ኢና ንብሎ ማለት እዩ። ኣብዚ ሕጂ ዘለዎ ግን ናይ ሓደ ኮኦርዲኔት ዝገብር ክህልዎ ኣለዎ። እቲ ዓንቶይ ዝገለፅክዎ እኮ ኣብ ጀነቫ ናይ 12 ክሳብ 16 ሽሕ ዜጋታት ኤሪትራ ዝተኻየደሉ ሰላማዊ ሰልፊ ናይዚ ዓይነት ኣገባብ ሕፅረት ስለ ዝነበረ እዩ ብዝመፆ ተፈንጢሑ ከይዱ ማለት እዩ። ስለዚ ኣነ ብማንም ዓይነት ወይ ከዓ ብዙሓት እውን ምሳይ ክሰማምዑ ዝኽእሉ እዚ ሓደ ፖለቲካዊ ኣሰራርሓ ዘለዎ እዩ። ምናልባሽ እቲ ቅርፂ ኣቦ ወንበር ባይቶ ገለ እዚ ናይ ግድን እዩ። ኣብ ናይ እምነታት ማሕበራት ከምኡ ኣሎ፣ ኣብ ዕቁብ እኮ ከምኡ ኣሎ። እዚ ኣብ ዕቁብ ሲ ተሓዝ ገንዘብ ዝበሃል ኣሎ፣ መዝገብ ዝሕዝ ኣሎ፣ ነቲ ኣብ ዕቁብ ማለት እዩ። ስለዚ እዚ ናይ ሓደ እኩብ ሰብ ኣሰራርሓ ናይ ባይቶ ግን እዚ ሓደ ፖለቲካዊ ዕላማ ዘለዎ ምትእኽኻብ እዩ ክንብል ቁሩብ የሸግረና እዩ። ምክንያቱ እቲ ክራይቴርያ ናይ ሓደ ፖለቲካዊ ውድብ ወይ ፖለቲካዊ ሰልፊ እንብሎ ስለ ዘጉደለ ማለት እዩ። ከምኡ ይስምዓኒ፣ ይመስለኒ። እቲ ስታንዳርድ ናይ ሓደ ፖለቲካዊ ሰልፊ እውን እዚ ዓይነት መግለፂ ክህልዎ ይኽእል እዩ ዝብል እምነት ስለ ዘለኒ የቐንየለይ። ኦኬ፣ ታንኪዩ፣ ታንኪዩ ጋሻና። ናይ መጠረሽታ ሕቶ ናይ ገዛ ክትከውን እያ፣ ካብኡ ንተሳተፍቲ ዕድል ክንህብ ኢና። ኣብ መጀመርታ ሕጂ እውን ኣብቲ ናይ ዲሲ፣ ስለምንታይ ናይ ዲሲ ሕቶታት የብዝሕ ኣሎ ክብሉ ክእሉ እዮም ተኸታተልትና። ከም ኣብነታዊ ጌርካ እውን ስለ ዘቕረብካዮ ብዙሕ ትጠቕሶ ስለ ዝነበርካ ነቲ ብደረጃ ዓለም ዝኸይድ ዘሎ ማዕበል ናይ ይኣክል እውን ጽልዋ ክህልዎ ናይ ግድን እዩ ካብ ዝብል እየ ከም ኣብነታዊ ኢለ ከዓ ነቲ ሕቶታት ናብኡ ዘቕርቦ ዘለኹ። ክቡር ጋሻና ክትርድኣኒ ተስፋ እናገበርኩ እየ። እዛ ናይ መጠረሽታ ሕቶይ፣ ከምዚ ኣብ መጀመርታ እንታይ ኢልካ፣ ከምዚ ንሰምዖ ዘለና ኢልካ፣ ንጥፈታት ይካየድ ከም ዘሎ ኣብዚ ናይ ዲሲ ናይ ባይቶ እሞ ክንድግፎ ከም ዘለና ኢልካ ነርካ። እሞ ኣነ ክሳብ ሕጂ ዝረኸብክዎ ሓበሬታ እንታይ እንታይ ንጥፈታት የሰላስል ኣሎ፣ ክትሕብረና ተኽኢልካ እስኻ ዝረኸብካዮ ሓበሬታ እንተለካ፣ ባይቶ ድሕሪ ምምስራቱ ምቋሙ ኣብ ዝሓለፈ 3 ወርሒ ሓንቲ ካብቲ ንጥፈታት እታ ዝረኸብክዋ፣ ሓደ ሽማግለ ናይቲ ኩነታት ኣብ ውሽጢ እቲ ባይቶ ዘጋጠመ ፍታሕ ንምግባር ብዝብል እያ ነይራ። ንሳ እውን ክሳብ ሕጂ ነቲ ንጥፈታታ ብኸመይ ተሰላስሎ ኣላ፣ ኣበይ በፂሓ፣ ዝኾነ ሓበሬታ የብለይን። ግን ካልእ ንጥፈታት እንድሕር ኣሎ ኾን ከዓ ክትሕብረኒ ብትሕትና ሓተካ ክቡር ጋሻና። ታንኪ። ኣነ ከምዚ ወይ ዝበልኩኻ፣ ከምቶም ኣብቲ ከባቢ ቀሪቦም ዘለዉ ኮይነ እዝን ብዓይነይ ርእየዮ ኣይብልን ማለት እዩ። ግን ሓደ ነዚ ናይ ፌስቲቫል ኣብ ሳን ሆሴ ዝተኻየደ ናይ ህግደፍ፣ ኣብቲ እዋኑ ዝሰምዑ ንገለገለ ንሳቶም እውን ኣብ ባይቶ ዘለዉ፣ ኣብ ስልጣን ዘለዉ፣ ብፍላይ ከዓ ነታ ኣሜሪካዊት ሎሚ ከም ሓዳሽ ብዘይ ኣፍልጦ ከምቲ ዝፀሓፈቶ ኣብ ትዊተር ዝረኣኽዎ ከማን፣ ንዓ ንምርካብ ንኸምኦም ነቶም ኣብቲ ፌስታ ዝካየድ ናይ ህግደፍ ክስታይ ክገብሩ ዝኽእሉ ፍሉይ ጠመተ ናይ ሜድያ ይኹን ናይ ገለ ከርክቡ ዝኽእሉ ከምዚኣ ዝበልኩኻ እዚኣ እቲ ፋና ሓድሽ ንምርካብ ብዙሕ ፃዕርታት ኣካይዶም ውልቀ ሰባትን ሽማግለ ናይ እዚኦም ክሳብ ንዓ እውን ረኺቦም ኣነ ብዛዕባ ዝኾነ ይኹን ወፅዓ ህዝቢ ክፈልጥ ቅርብቲ ስለ ዝኾነ ንትሰዱለይ ማተርያል እውን ተቐቢለ ክፈልጦን ከንብቦን ናብቲ ገምገም ናብ ደንበ ተቃውሞ ወይ እውን ናብቲ ናይ ኣክል ገጾም ከም ዝሰሓብዋ ኮይኑ ይርድኣኒ። እቲ ኣኼባታት ይካየድ ከም ዘሎ እውን ይሰምዕ። ብፍላይ ናይ ታስክ ፎርስ ገይሮም ነቲ ማሕበረ ኮም ንምቋም ነቲ ህግደፍ ተሓቢኡሉ ዘሎ ሓያል ፖለቲካዊ ስራሕ ዘካይደሉ ማሕበረ ኮም ንዕኡ እውን ንምንቕናቕ ነፍሲ ወከፍ ስቴት ኣብ ኣሜሪካ በቲ ናይ ኣክል ኣቢሎም ነቲ መሰሎም ንምምላስ ወይ እውን ከይድና ከይድና ነቲ ኣብ ሃገር ዝፅበየና ዘሎ ውፁዕን ግፉዕን ጭቁን ህዝቢ ድምፂ ንምዃን ይካየድ ከም ዘሎ ይሰምዕ ማለት እዩ። ትማል ትማል እውን እዚ ኣብ ሳን ሆሴ ዝተኻየደ ሰላማዊ ሰልፊ ኣንጻር ፌስቲቫል ናይቶም ደለይቲ ፍትሒ እውን ርኢኹም ኣለኹም ማለት እዩ። ኣነ ንእሽተይ ናይ ቪድዮ ርእየ፣ ግን ሰባት ደው ኢለ እውን ይሓትት። ናብኡ ጥራሕ ዘይኮንኩ ናብ ዝተፈላለየ ሃገራት ናይ ኤውሮጳ እውን ከመይ ይኸይድ ኣሎ ደሃይ ይሓትት፣ ንዘራረብ፣ ንረዳዳእ። ስለዚ ክድገፍ ከም ዘለዎ ንሕና ካብ ዘለናዮ ደረጃ ናይ ተቃውሞ ንድሕሪት ዘይኮነስ ንቅድሚት ክንከይድ ክንሕግዝ፣ ነቲ ዝኾነ ዘለና ነቐፌቶ ፍሉይ ርእይቶ እውን ቅርብ ኢልና በቲ ዝሓፀረ መንገዲ ኣድማዒ ንክስምዓና ብፅሑፍ ከነቕርበሎም፣ ንምልካስ ስርዓት ህግደፍን ንደገፍቱን እውን ኣድልዎ ወይ ከዓ ንዓኣቶም ብዝጥዕም ዘይኮነ ብናህና ኣገባብን ኣሰራርሓን ኣብ ዘዘለናዮ ከተማታት ኮይና ክንዕኹኾን ከነዕብዮን ከም ዘለና እሞ ነታ ሕቶኻ ንምምላስ ኣብ ኣሜሪካ ንጥፈታት ይካየድ ኣሎ። ኣነ ምስ ዝኾነ ይኹን ናይቶም ምስኦም ዘለዉ ላዕለዎት ሓለፍቲ ርክብ የብለይን። ካብኣቶም እውን ብሽም ተዘይኮነ ብኣካል ዝፈልጦ የብለይን። ግን ከም ዝብለካ ሓበሬታን ብትዊተር ብዝፀሓፍ ዝበፅሓኒ መልእኽቲ እዚ ከም ዘሎ ኣረጋጊፀ ይፈልጥ ማለት እዩ። የቐንየለይ። ኦኬ፣ ታንክ ዩ። ትዊተር ወዲኤ እንደ ነይረ ግን ሓፃር ሕቶ እየ ክሓተካ። ወዲኤ ነይረ ሓፃር ሕቶ ኣብ ናይ ዲሲ ዝምልከት እየ እውን ክኸይድ። ሕጂ ገለ ገለ ሰባት እቲ ናይ ዲሲ ሕቶታት መስለኒ ኣውሒደሎም የንፀርፅሩ ኣለዉ ኣብዚ ገዛ ገለ ገለ ሰባት። እዋ፣ እንታይ እየ ክብል ለንቅነ ኣብ ዝሰምዖ ኣብ ዝተፈላለየ ናይ ሜድያ ማዕከናት እዚ ባይቶ ሲ ኣክንዲ ጌጋታቱ ዝእርም ኣብ ምፍኽካር ኣትዩ ኣሎ ማለት እዩ። ማለት ከምዚ ምስ ነቐፍቲ ወይ ምስ ኣብ ናይ ሜድያ ዝዋስኡ ጋዜጠኛታት ይኹኑ ከምኡ ግዱሳት ኤርትራውያን ምስኦም ኣብ ምፍኽኻር ኣትዩ። ኣክንዲ ጌጋ ኣሎ እንተኾይኑ ነቲ ጌጋ ምእራም። እዚ ባህርያት ናይ ህዝባዊ ማዕበል ድዩ ወይስ ባህርያት ናይ ውድባት እዩ? ክትገልጸለይ ትኽእል ካብዚኣ እንዳሓጻረ ወዲኤ ብድሕሪኡ። ዓንቶይ ደጋጊመ ነጊረካ እንደ ንሓደ ነገር ክንነቕፎ እንድሕር ኮይና ባህርያት ናይቲ ዝቐርብ ዘሎ ዘረባታት ኣይደንቲፋይ ክንገብሮ ኣለና። ፖለቲካዊ ድዩ፣ ሃይማኖታዊ ድዩ፣ ጾታዊ ድዩ፣ ወትኤቨር ኣብቲ ንዓና ከም ኤሪትራውያን ከም ሕብረ ብሄር ናይ ዝተፈላለየ እምነትን ጾታን ናይ ዝተፈላለየ ፖለቲካዊ ተመክሮታት ስለ ዘለና ነናቕፍ ኣይደንቲፋይ ክንገብሮ ኣለና፣ ክንዛረበሉ እንድሕር ኮይንና ማለት እዩ። ንሕና ግን ኣልዕል ኣቢልና፣ ማለት ነቐፌታ እንድሕር ድመጽእ ዘሎ፣ እዚ ቅኑዕ ድዩ እዚ ነቐፌታ? ነቐፌታ ክመጽእ ይኽእል እኳ እዩ። ከምዚ ሕጂ ዓንተወይ ዝገለጽናዮ፣ እዚ ናይ ዲሲ ወይ ደኣ ናብኡ ጥራሕ እንዳዘንበልና እምበር፣ ፖለቲካዊ ሰልፊ እዩ ዝብሉ ኣለዉ። ግን ናይ ፖለቲካዊ ሰልፊ ምዃኑን ዘይምዃኑን መግለጺ ኣሎ፣ ክራይቴርያ ኣሎ፣ ኣገባብ መስርሕ ኣሎ። ካበይ መስርሕ ናበይ ናይ መስርሕ ተሰጋጊሩ፣ ቅርጹን ስርዒቱን እንታይ ይመጽእ፣ ፖለቲካዊ መደብ ዕዮታቱ እንታይ ይመስል፣ እዚ ናይቲ ንሕና ክንነቕፎ ንኽእል መንነት ናይቲ ጌጋ ክንፈልጥ ክንክእል ኣለና ማለት እዩ። ከምቲ ዓንተወይ ዝበልክዎ ግን ኣብ ስራሕ ጌጋታት ይርከቡ እዮም። ንኣብነት፣ ከምቲ ናይ ዲሲ ክትገልጾ ዝጸናሕካ፣ ነቲ ንዲሲ መሪሑ ኣብ ጉባኤ ድእተወ ሽማግለ ኣብቲ ምርጫ ኣይነበረን ማለት እዩ። ሕጂ ናይዚ ዓይነት ነይሩ ማለት እዩ። ግን ንሳቶም እውን ነቲ ነገር ተቐቢሎሞ፣ ተመክሮኦም ገሊጾም ኣብ ጉዕዞ ይርከቡ ማለት እዩ። ነዚ ነገር እዚ ከነተዓርቆ ንኽእል ኢና ንሕና። ገለ እቲ መንገዲ ሕርኽርኽ ፈጢሩ ክኸውን ይኽእል ማለት እዩ። ግን እቲ ንኣክል ኣበጊስዎ ዘሎ ኣንጻር ምልካዊ ስርዓት ህግደፍን እቲ ኣብ ዞባና ዝካየድ ዘሎ ፖለቲካውን ቁጠባውን ቃልሲ ኣብ ከርሱ ማለት እዩ። ስለዚ ነዚ ሓይሊ እዚ፣ ነዚ ሎሚ ተፈጢሩ ዘሎ ሓደ ድምፂ ሒዙ ዘሎ ናይ ይኣክል፣ ምእንቲ ናይ ካልኦት ንሕና ኣይደንቲፋይ ዘይገበርናዮም ሕቶታት ንምምላስ ግን ከነቋስሎ የብላን እየ ዝብል እምበር፣ እቲ ሕቶ ከምዚ ተልካና ኣነ ዝፈልጦ ክምልስ ድልው እየ። የቐንየለይ። ኦኬ፣ የቐንየልና። ሶሪ፣ እቲ ናይ ዲሲ ኣብነታዊ ጌርካ እውን ኣብቲ ናይ ሎሚ ዝነበረ መደረኻ ስለ ዘቕረብካዮ፣ ተኸታተልቲ እውን ኣብኡ ወይ ናብኡ ንዝምልከት ሕቶታት ከቕርቡ ይኽእሉ እዮም። ዳት ዋይ ከማን ናተይ ሕቶታት ኣብኡ ዝተመርኮሰ ነይሩ፣ ካብቲ ንስኻ ዝሃብካዮ መግለጺ ከም ኣብነታዊ ጌርካ እውን ስለ ዘቕረብካዮ፣ እሱ እውን ጽልዋ ክህልዎ ይኽእል ድዩ ኣይክእልን ኣብ ዓለም እውን ከምኡ ዓይነት መሰረታት ክሕዛ ኣለወን ዶ? እንድሕር ገለገለ ጌጋ ኣለዎ ዝብሉ ኮይኖም፣ ኣብ ገለ ክፋል ናይ ዓለም ከኣ ኣብኡ ዝተመርኮሰ እሞ ክንቅጽል ኢና ንገዛ። ኣቦና ኤነርጂያ ኣሎ ተዘይተጋግየ፣ ኣቦና ኤነርጂያ፣ ጎተና፣ ከምኡ ክንቅጽል ኢና ኣብ ሪጋ ዘለዉ። ኣቦና ኤነርጂያ ኣለኹም ዶ? ኤነርጂያ። ኦኬ፣ ጎ ኦን፣ ጎ ኦን፣ መርሓባ። ኦኬ፣ ድምፂ የለን። ድምፂ ትሰምዑ ኣለኹም ዲኹም? ትሰምዑ ኣለኹም ድምፂ? ድምፂ ትሰምዑ ኣለኹም ዶ? ድምፂ ትሰምዑ ኣለኹም? ድምፂ ኣነ ሰሚዐ ኣለኹን። ኣቦና ኤነርጂያ፣ ኣብቲ ወፂኹም ክትኣትዉ፣ ወፂኹም ክትኣትዉ ኣለኩም። ኣይ ቲንክ ድምፂ የላን። ናባና ይመፅእ የለን። ድምፅኹም በይንኹም ትዛረቡ ኣለኹም ማለት እዩ። ትሰምዑኒ ኣለኹም? ኣቦና ኤነርጂያ ምልክት ክትቡኒ ተኽኢልኩም፣ ምልክት ሃቡኒ እሞ ሓደ ሓደ ሃቡኒ እንድሕር ትሰምዑኒ ኣለኹም። እንድሕር ትሰምዑኒ ኣለኹም ሓደ ሓደ ሃቡኒ። ወፂኹም ክትኣትዉ ኣለኩም ማለት እዩ። ቀይሕ ስለ ዝፀንሖ ወፂኹም ክትኣትዉ ኣለኩም። እስከ ቀይሕ ክበኩም ወይ ወፂኹም እተው እሞ ዳይሬክት ከዓ ሪጋ መሓዝ እያ ፅብቕቲ። ጎተና ኣለኻ ተኾንካ ምልክት ሃበኒ ክቡር ሓውና ጎተና። ክቡር ሓውና ጎተና። እዞም ትፅሕፉ ዘለኹም ብዙሕ ኣንብበኩም ኣለኹ እንዴ። ኣነ ክተሃላለኽ ዘይኮነ፣ ኣነ ሕቶ ይሓትት፣ ጋሻ ከዓ ይምልስ፣ ትውዳእ። You know? እስኹም ሰማዕቲ ኢኹም፣ ሕቶ ተለኩም ከዓ ሕቶ ሕተቱ። ገሊኹም ኣብሴስ ትኾንኩም ኣለኹም፣ ተረዲእኩም ኣሎ። ከምዚ ናይ ህግደፍ ዓይነት ፈኸራ ግደፎ። ግደፎ፣ ስቕ ኢልኩም፣ ጎተና፣ ጎ ኦን። ኦኬ፣ ሕራይ፣ ሕራይ፣ ሓይል መንእሰይ። ቴንክ ዩ፣ ኣያና ኣንቶኒዮ ተስፋ፣ ደሓን መጻኻ። ኣይ ቲንክ ኩሉ እቲ ክትብሎ ዝጸናሕካ ዳርጋ ብምሉኡ እሰማምዓሉ እየ። ዋላ ኣብዚ ናይ ኣሜሪካ እውን ሓደ ካብቶም ጀመርቲ፣ ነቲ ይኣክል ካብ እቲ ፍኑው ምንቅስቓስ ናብ ሓደ ጥርኑፍ ምንቅስቓስ ክቕይሮ እቲ ዝለዓለ ጻዕሪ ዝገበረ እዩ ማለት እዩ፣ እቲ መጀመርታ ማለት እዩ። ሕጂ እኳ ካናዳ እውን ስዒብዎ ኣሎ። ግን ኣብቲ ኣወዳድባ ገለገለ ግን ገለ ዝተሳሕቱ ነገራት ኣለዉ። ክሕለፉ ዘይግብኦም ማለት እዮም። ክእረሙ ዘለዎም፣ ይቕሬታ ከዓ ክሕተተሎም ዘለዎ ኢልና ንሓስቦም ማለት እዩ። እቲ ቀዳማይ ይኣክል ንዘይምፍልላይ ይብል ኖ፣ ይኣክል ሓቢርካ ንምስራሕ፣ ይኣክል ወገነይ ወገንካ፣ ዓርከይ ዓርክኻ፣ ሰበይ ሰብካ፣ ኣውራጃይ ኣውራጃኻ፣ እዚታት ኩሉ እዩ። ያሲ ክልተ ብልሒ እዩ ዘለዎ። ንዓይ ኮይኑ ዝስምዓኒ ሓደ ነቲ ስርዓት ዝጥምት ብልሒ እዩ። ይኣክል ነቲ ብዘይ ቅዋም ምንባር፣ ይኣክል መሰልና እንዳገፈፍካ ምንባር፣ ይኣክል ባርነት ዝብል እዩ በቲ ሓደ ብልሑ። በቲ ሓደ ብልሑ ከዓ ንዓና ዝመክር እዩ፣ ነቶም ደለይቲ ፍትሒ። ሕጂ ከምቲ መጀመርታ ንብሎ ዘለና ናይ ሰሜን ኣሜሪካ ከምቲ ናይ መጀመርታ ምዃኑ ኣብነታዊ ከዓ ክኸውን ምተገብኦ። ኣብቲ መጀመርታ ስራሕ ግን ጎሳይ ኮይኑ እዩ ጸኒሑ። ማለት ብፍላይ ኣብቲ ናይ ጉባኤ ዝተገብረሉ ናይ ዋሽንግተን ባይቶ እንድሕር ርኢናዮ፣ ኣብቲ ናይ ጉንበት 23 24 ዝነበረ ባይቶ ናይ ዋሽንግተን ዲሲ ወይ ኣብቲ ጉባኤ ወይ ኣብቲ ሲምፖዚየም፣ ካብቶም ዝተዓደሙ ሰባት ተዓዲሞም ከብቅዑስ እንደገና ንኸይመፁ ተገይሩ። እዚ ሓደ ፀገም ኮይኑ፣ ሓደ ጉድለት ኮይኑ፣ እቲ ዝዓበየ ጉድለቱ ግን እንታይ እዩ? ዋላ ንኸይመፁ ዝተገብረ እውን ብግቡእ ውሳኔ ኣይኮነን። ኣኼባ ተኣኪቦምስ ውሳኔ ምስ ኣመሓላለፉ ኣይኮነን ንኸይመፁ ዝተነግረ። ኣኼባ ተኣኪቦም ኣብቲ ጉዳይ ከይተሰማምዑ ተፈላልዮም፣ ሽዑ እንደገና ብድሕሪ ምፍልላዮም ገለ ውሱናት ሰባት ብናቶም ውልቃዊ ሓላፍነት እቲ ሽማግለ ዘይፈልጦ ብትእዛዝ ነቶም ክተርፉ ዘለዎም ክተርፉ ከም ዘለዎም ዝነግሩ፣ ክነግርዎም ዝግብኦም ነጊሮም፣ ድኡ ከም ስርዓት ኣኼባ ተኻይዱ፣ ድሕሪ እቲ ምንጋሮም ማለት እዩ። ኣኼባ ተኻይዱ ብድምፂ ብልጫ ከዓ ንኸይመፁ ተወሲኑ። ግን ኣብቲ ዝሞተ ጉዳይ እዮም ወሲኖም፣ ኣብቲ ዘብቅዐ ጉዳይ። እዚ ሕጂ ዳርጋ ነቲ ፎርማሊቲ ንምምላእ እምበር እቲ ክኸውን ዝግብኦስ ቀደም ማለት እቲ ዝርሸን ምስ ተረሸነ እዩ እቲ ታሽሙ ዝኸውን ዘሎ፣ እቲ ውሳኔ ዝወሃብ ዘሎ። ከምዚ ዝዓይነቱ ይኣክል ነዚ ክቃወም፣ ነዚ የብቅዕ ክብል እንዳተበለ ከሎ፣ እንዳፀዓረ ከሎ፣ ከምዚ ዝዓይነቱ ዘይቁኑዕ ኣካይዳ ኣካይዶም ከይዶም ይቕሬታ ከይሓተቱ ስጋዕ ሕጂ ኣለዉ። ወይ እውን እቶም ከምኡ ገይሮም ብውልቃውነት፣ ብውልቂ ደረጃ ከምዚ ዓይነት እቲ ሽማግለ ዘይፈልጦ ውሳኔ ኣመሓላሊፎም ከብቅዑ ድሕሪኡ ኣኼባ ዝፀውዑ ሰባት ክሳዕ ሕጂ ኣብ ቅድሚ ህዝቢ እቲ ጉዳዮም ከይተገልፀ ጠጠው ኢሉ ኣሎ። ሕጂ ከምዚ ዝዓይነቱ ውዳበ ኣብነታዊ ኢልካ ምጥቃስ ከመይ ገይሩ ፍትሓዊ ኮይኑ ይቐርብ? ማለት ኣብነታዊ ኢልካ ክትገልፆ ነዚ ከመይ ገይሩ ቁኑዕ ይኸውን? እዚ ምስታ ዝሓለፈት ሽማግለ ይኹን ኣብዛ ናይ ሕጂ እውን፣ ካብቲ መግለፂኻ እንታይ ክትብል ፀኒሕካ ኣየ ኣንቶኒዮ? እዚ ናይ ሕጂ ዘሎ ባይቶ ከካብ ከባቢኡ ተወኪሉ ዝኸደ እዩ ኢልካ። የስ፣ ሓቅኻ፣ ኣብዚ ዝሰማማዕ። እቲ ከካብ ከባቢኡ ክኸይድ ከሎ ግን ረቋሒታት ኣይተገብረሉን፣ ዝኾነ መዐቀንታት ኣይተገብረሉን። ኩሉ ኣብቲ ከባቢኡ ይኾነና እዩ፣ ይጠቕመና እዩ፣ ንኣምኖ ኢና፣ ክሰርሕ ይኽእል እዩ፣ ዓቕሚ ኣለዎ፣ ብቕዓት ኣለዎ ዝበሎ ሰብ መሪፁ ድሕሪ ምስዳዱ፣ ኣብቲ ላዕሊ ግን ኣብቲ ታሕቲ ዘይተገብረ ተቐሚጡ ብላዕሊ። እሱ ድማ እንታይ እዩ? ዝኾነ ይኹን ኣብቲ ዝለዓለ ናይ ፈጻሚት ስራሕን ናይ ገለን ክመጽእ እንተ ደኣ ኮይኑ፣ ብውሕዱ ንቅድሚ 3 ዓመት ካብ ህግደፍ ዝተላቐቐ ክኸውን ኣለዎ ዝብል እዩ። እዚ መዐቀኒ እዚ ብደረጃ ዓለም ለኸ ናይ ይኣክል እውን ኣይተቐመጠን። ብደረጃ ተን ከተማታት ናይ ኣሜሪካ እውን ነዚ መዐቀኒ ምርኩስ ገይረን ወከልተን ኣይመረፃን። እሳተን ብቑዓት እየን ኢሎም ዝሰደድኦም ግን፣ ንኸይምረፁ፣ ንኽምረፁ ዝገብር ዕድል ግን ተዓፂዎም። ብኸምኡ ምኽንያት ከዓ እተን ታሕተዎት ከተማታት ሰዲደን ከብቅዓ ኣብ ላዕሊ ግን ክመርፁ እምበር ከይምረፁ ዝእግድ ሓደ መዐቀኒ ወይ መምዘኒ ተገይሩ። እዚ ሕጂ ቁኑዕ ዶ ትብሎ ብወገንካ? ነዚ ሲ ኣብነታዊ ከብሎ ክእል ድዩ እዚ? ደሓር ቀሊል ኣይኮነን። ክንሪኦ ከለና እዚ ናይ ኣሜሪካ ሲ ቀሊል ኣይኮነን። ኣሜሪካ ትንፋስ ናይዚ ዓለም እያ። እቲ ብኡ ዝምስረት ከዓ ንኩሉ ብዝያዳ ኣብነታዊ ኮይኑ ክቐርብ እዩ ዝግብኦ። እንደገና ከምዚ ሕጂ ንኸዶ ዘለና ሲ ሃገራዊ ኣህጉራዊ እንዳልና ብደረጃ ዓለም ሓደ ንይኣክል ዝጥርንፍ ባይቶ ንምቋም እንዳተጓየና ከምዚ ዝዓይነቱ ጌጋታት ክካየድ ከሎ እሞ ከዓ ይቕሬታ ከይተሓተሉ ክሓልፍ ከሎ ማዕረ ክንደይ ከስርሓና ይኽእል ኢልካ ትሓስብ? Thank you። የቐንየለይ። ኩሉ ግዜ ኣነ ዓንተወይ ጠቒሰ ነይረ። ኣብ ስራሕ ክረኣዩ ዝኽእሉ ጉድለታት ብነቐፌታ፣ ርእሲ ነቐፌታ ክንእርም፣ ከነሰጉሞ፣ ኩሉ ግዜ ኣብ ቅድመና ዘሎ ነገር ንርኢ ማለት እዩ። ከምቲ ዓንተወይ ዝገለጽካዮ ወይ ከምቲ ኣብ መጀመርያ ብዛዕባ እቲ ጀመርቲ ዘካየድዎ ክሳብ እቲ ጉባኤ ዝካየደሉ ዝነበረ ምስቲ ግዜ ቅድድም እዩ ነይሩ ማለት እዩ። ነዚ ነገር እዚ ቀልጢፍና ኣብ ሓደ መዕለቢ ከነብጽሖ ኣለና ዝበሃል ነይሩ ማለት እዩ። ብሓቂ ኣብዚ ሕጂ ነቐፌታ ክቕበል ዝኽእል ወይ ከኣ ነቐፌታ ክሰምዕ ዝኽእል ናይ ባይቶ ሰሜን ሕቡራት መንግስታት ኣሜሪካ ምህላው ጽቡቕ እዩ። እንቋዕ ነቐፌታ ሰዲድና ዘይቅበለና ኣካል እንኳ ኣይሃለወ። እዚኣ ብቐዳምነት ማለት እዩ። ምስቲ ዝነበረ ህጹጽ ግዜ ማለት እዩ። ካልእ ናይ ሰሜን ኣሜሪካ ወኪላቶም ክሰዱ እሞ ጉባኤ ተገይሩ ኣብ ኣሜሪካ በቶም ወከልቶም ምርጫ ብህዝቢ ክካየድ ዝበሃል ነይሩ ማለት እዩ። ኣብቲ መጨረሻ ዝበጽሕዎ ግን እቶም ነቶም ኣባላት ባይቶ ከዱን ከደይቡን ዝኽእሉ እቶም ዝመረጽዎም ስቴት ተዘይኮይኖም ኣብ ዲሲ ክወርዱን ክድይቡን ኣይክእሉን እዮም። ግን እንታይ ክግበር ይኽእል? ካብ ውሽጦም ተመራሪጾም ንግዚኡ ንወርሒ ድዩ 2 ወርሒ ዋላ ን6 ወርሒ ከምዚ ሕጂ ዘሎ መሪሕነት ኣቑሞም ክኸዱ ዝብል ነገር ማለት እዩ። ብዛዕባ እቲ ናይ ምንጽጻል ብዓይኒ ሕጊ፣ ኣነ ብዓይኒ ሕጊ ናይ ዝኾነ ብፍላይ እውን ናይቶም ዕዱማት ኣብ ደንበ ተቃውሞ ልሙድ ጸኒሑ እዩ። ንዝኾነ ሰብ ክሲ ብምቕራብ ኣብ ፌስቲቫል ክፈርድዎ ይደልዩ ማለት እዩ፣ ወይ ኣብ እንዳ ሻሂ ክፈርድዎ ይደልዩ ማለት እዩ። ወይ እውን እቲ ንሳቶም ዝደልይዎ እውን ኣብቲ ኣኼባ መጺኡ ከምዚ ክብል ኣለዎ ክብል ይደልይዎ ማለት እዩ። እዚ ተመኩሮታት ናህና ዝሓለፈ 10፣ ብፍላይ ድሕሪ 2001 ኣባላት መሪሕነት ህዝባዊ ንደንበ ተቃውሞ ኣብ ዝተጸንበሩሉ እዚ ደይሊ ንሰምዖ ነበርና ማለት እዩ። እዚ ዘገርም ነገር እዩ። እሞ ንሕና ኣብዚ ምዕቡል ሃገር እንዳነበርና ሓደ ሰብ ብኸመይ ይንቀፍ፣ ብኸመይ ኣብ ሕጊ ይበጽሕ፣ መሰኻኽር መን እዮም፣ ኣኽበራ ሕጊ መን እዩ፣ ቤት ፍርዲ ኣበይ ኣሎ፣ እዚ እንዳፈለጥና ነዚ ዓበይቲ ሕቶ ንምምጻእ ነዚ ዓንተወይ ዝብለካ ዝነበርኩ ንምንዋጽን ንምድንጋርን ዝተገብረ እዩ። ኣብ ዝኾነ መስርሕ ከኣ ዋላ ኣስማቶም እዚኦም በዓል እከለ ኣይንበል እምበር ናይቲ ስርዓት ጎነጽ ከም ዘሎ ወይ ምድፍፋእ ከም ዘሎ ከማን እዚ ክፍለጥ ክከኣል ኣለዎ ማለት እዩ። ኣብ ትሕቲ ዝኾነ ይኹን ኩነታት ግን ዝተፈላለዩ መራሕቲ ኣብ ኣሜሪካ ኣኼባታት ከካይዱ ጸኒሖም እዮም። ኣብ ኤውሮጳ ኣኼባታት ከካይዱ ጸኒሖም እዮም። ኣብ ዝተወሰነ ግን ናይ ከምዚ ዓይነት ሕቶ ናይ ምጽባብ፣ ናይ ምንጻል ክርከብ ኣይግብኦን ነይሩ ማለት እዩ። ነዚ ከምዚ ዓይነት ኣቮይድ ንምግባር ከኣ እሞ እንታይ ገድሽና እዚ ነገር እዚ ይጽናሕ ተባሂሉ ማለት እዩ። ካብቲ ዝገርም ከኣኒ ብፍላይ ከማን ኣብቲ መኽፈቲ ፌስቲቫል ክመጽእ ተባሂሉ ድሓር እውን ከም ዘይመጽእ ተነጊርዎ ዝሰደዳ ደብዳቤ ካብታ ንዓይ ድመሰጠትኒ ደብዳበ እያ ማለት እዩ። ንፍትሓዊ ዲሞክራሲያዊት ኤሪትራ ከብጽሕ ዝኽእል ናይ ቃልሲ መስርሕ ይግበሮ ኢሉ እዩ ተዛሪቡ። ዋላ ቃል ብቓሉ ክስታይ ተዘይገበርክዎ፣ እቲ ብድሕሪኡ ድመጸ ኣብነት ናቱ ስዒቡ እዩ ክኸይድ ነይርዎ ማለት እዩ። ምኽንያቱ ንሱ ፖለቲካ ይፈልጥ ስለ ዝኾነ ንዝኾነ ይኹን እዛ ዘረባ እዚኣ ተዛሪብዋ ማለት እዩ። መተዓረቒት እያ ኸዓ እዚኣ፣ መፍትሒት እያ ኸዓ፣ ንመጻኢ ግዜ ኸዓ መዛመዲት ትኸውን ማለት እያ። ስለዚ ኣብ ትሕቲ ከምዚ ዝኣመሰለ ዓይነት ኩነታት መዋፅኦ ክንፈጥርን ዕርቂ ክንፈጥርን ኩሉ ከዓ ዝሳተፈሉ ኣገባብ ክንፈጥር ይግብኣና ማለት እዩ። እዚ እቶም ኣብ መጀመርያ ዝደኸሙ ሰባት ሞሳ ኣይግን ምስጋና ኣይግብኦምን ማለት ኣይኮነን። ግን ሕጂ ንሕና ኣብዚ ሕጂ በፂሕናዮ ዘለና ደረጃ ንድሕሪት ንኸይንምለስ ንማለት እዩ። ዝኾነ ከዓ ፖለቲካዊ ትሕዝቶ የብሉን። እንታይ ደኣ ህዝቢ ኣንጻር ምልካዊ ስርዓት ህግደፍ ንምጉስጓስ ማለት እዩ። ህግደፍ ምስ ወረደ እኮ ኩልና ኣብ ሰሰልፍና ኣብ ውድብና ከይድና እኮ ንህዝቢ ኤሪትራ እዚ ድሌትና ኢልና ቅዋምና ባይቶና ምስ ተመስረተ እቲ ናህና ክስታይ ከነቕርብ ኢና ማለት እዩ። እዚ ሕጂ እቲ መጨረሻ ቃል ኣይተባህለን ዘሎ ሕጂ ኣብ መስርሕ ኢና ዘለና። ሕጂ ነዚ ንኸይ ክፍንጥሓና ኢና ንሕና ንቃለስን ንዛረብን ዘለና እምበር ጌጋታት ምፅብፃብ ኣይኮነን። ጌጋ ኣሎ ክእረም ዘለዎ እዩ ከዓ ይመስለኒ። ኣብዚኣ ወዲአ ኣለኹ። ቴንክ ዩ ጎተና። ኦኬ፣ ክንቅፅል ኢና። ኤነርጂያ ፈትና እስከ ማይክ ፈትንዋ። ኤነርጂያ፣ ኤነርጂያ። ድምፂ ኣነ ሰሚዐ ኣለኹ። ድምፂ ሰምዑ ኣለኹም። ድምፂ ኣነ እስከ እወ፣ ሕማቕ ኣላ ኣቦና ኤነርጂያ፣ ሕማቕ ኣላ፣ ሕማቕ ኣላ። ማይክ ስማዕ የለን፣ የለን። እወ። ዓፂኹሞ ኣለኹም፣ እቲ ድምፂ ዓፂኹሞ ኣለኹም። ኣይ ቲንክ ኣብ ገለ ምኽንያቱ ወላ ሓንቲ እቲ ማይክ ትሕዝዎ ኣለኹም፣ ግን ዝኾነ ሕጂ እስከ ሕጂ ኸ? ገለ እዋ፣ ሕጂ መፅያ፣ መፅያ። መርሓባ። ኦኬ፣ ኣነ ጥቡቕ እንዲ በዚሕዎ እንታ ሓይሊ መንእሰይ ወደይ። ኣነ ቅድም እቲ ማይክ ዝሓተትኩ ንተስፋይ ኣንቶኒዮ ሰላም ክብሎ ኢለ። ካልኣይ እቲ ንስኻ ዝሓተትካዮ ኣብቲ እንታይ ጽልዋ ገይሩ ናብዚ ደንበ ፍትሒ ኣብተን ውድባት ዝበልካዮ ተስፋይ ኣንቶኒዮ ኢድ ዘይምትእትታው ናይተን ውድባት ከም ዘለዎ፣ ፖለቲካ ሓዘል ከም ዘይኮነ እቲ ናይ ይኣክል እዩ ገሊጹ። ንዓይ ግን እንታይ እቲ ዝረኣየኒ እቲ ከምዚ ንሪኦ ዘለና፣ እቲ ይኣክል እንኮላይ ነቲ ደንበ ፍትሒ ዝጽውዕ ስለ ዝነበረ ይጽውዕ እዩ እውን ዘሎ። ይኣክል ምፍልላይ ሓቢርና ንቃለስ ስለ ዝብል ምትሕብባራት ናይ ውድባትን ምትሕንፋጽ፣ ጉያ ጉያ እናበልካ እውን፣ ማለትሲ፣ ካብ ነዊሕ ዓመታት ጉባኤታት ከይገበረ ጸኒሑ ጉባኤታት ክካየድ ኮታ እቲ ጽውዒት ናይቲ ህዝቢ ከስምዕ ክኢሉ እዩ። ግቡእ ደሎ፣ ጽቡቕ ደሎ፣ እቲ ከዋውንኡ ከመይ እዩ ንዝብል እዚ ዝረአ እዩ። ግን እቲ ጽውዒት ኣብ ባዶ ተረፈን። ኩሉ ኣብ ምትእኽኻብ እታ ሓቢርካ ምኻድ ንኽበጽሕ ኣብ ምትእኽኻብ ይረአ ኣሎ ማለት እዩ። እሱ ኣወንታዊ እዩ። ካብ ፋሕ ኢልካ ዝነበርካ ምትእኽኻብ ንገዛእ ርእሱ እተን ውድባት ምትእኽኻበን ጽቡቕ ጽውዒት ናይቲ ይኣክል እዩ እየ ዝብል። ኣነ ግን እንታይ እየ ዝብል፣ እዚ ይኣክል ልክዕ ንህዝቢ ከላዕል ክኢሉ እዩ። ንህዝቢ ስምዒቱ ምስቲ ኩነታት ናይቲ ስርዓት ዝገብሮ ዘሎ ሕጂ ይኣክል ክብል ክኢሉ እዩ ህዝቢ። እቲ ኣገባብ ኣሰራርዕኡን ኣቀማምጥኡን ናይ ምትእኽኻቡን ግን ብዙሕ ጉድለታት እዩ ዝረአ ኣብቲ ምትእኽኻባት። ምኽንያቱ ዘይተቐረበሉ ስለ ዝነበረ፣ ዘተ ስለ ዘየካየደ፣ ኣቐዲምካ ቅድሚ ምትእኽኻብ ንውሕ ዝበለ ወርክሾፕ ዝካየድ ስለ ዘይኮነ እዩ ዝብል ራእይ ኣለኒ። እዚ ኮይኑ ሕጂ ናብ ሕቶይ ክኣቱ ተስፋይ፣ እዚ ተመክሮታት እዚ ከምቲ ዝበልካዮ ኣገዳሲ ኮይኑ ክእረም ዘለዎ እንተ ደኣ ኮይኑ ከዓ ክእረም ኣለዎ ክንብል እንከለና ቆልዓ ብንእሽትኡ ከሎ እንተ ደኣ እቲ ዝግቡእ ትምህርቲ እንተ ደኣ ሂብካዮ ወይም ከዓ ሓፂን ብውዑዩ ከሎ እንተ ደኣኒ ኣብ ድሌቱ ከም ድሌትካ ጌርካ ክትስንዖ እንድሕር ደኣ ዘይክኢልካ ኣብ መጨረሻ ጉድኣት እዩ ዘምፅእ። እናዓበየ እናዓበየ እቲ ዘድሊ ስለ ዘይወሃበ። ሕጂ እንታይ እየ ክብል ደልየ? እዚ ጉድለታት ብንፁር ክቐርብ ኣሎ። ናይ ተቐባልነት ባህርያት ከዓ ከሕድሩ ኣለዎም። ሕጂ ኣይተኣከቡ ዘይኮነስ ናይ ተቐባልነት ኣየን ኣለዉ ዝብል ብዙሕ ኣብ ህዝቢ እዩ ዝቐርቦም ዘሎ እቲ ነቐፌታት። ነቐፌታ ዘይቅበል ከዓ ፀገም እዩ። ሕጂ እቲ ነቐፌታ ክቕበሉ ኣለዎም ማለቱ ሓይሊ መንእሰይ ወይም ከዓ ጎተና ፅቡቕ ኣለዉ። ናይ ህዝብኻ ድምፂ ስለ ዘይተሰምዐ እዩ እተን ውድባት እውን ከም ውድባት መጠን ክምዕብላ ዘይከኣላ። ሕጂ እንታይ እየ ክብል ደልየ ክቡር ተስፋይ ሓወይ፣ ኣንቶኒ ሓወይ፣ እዚ ንኽዕረ እንታይ ክግበር ኣለዎ? ከመይ ዝኣመሰለ ምርድዳእ እዩ ክኸይድ ዘለዎ? ካልኣይ ነገር እቲ ምትእስሳር ካብ ታሕቲ ንላዕሊ ገፁ ድዩ ክኸይድ ዘለዎስ ወይም ካብ ላዕሊ ንታሕቲ ገፁ እዩ ክመፅእ ዘሎ? ከም ዝረኣናዮ ካብ ላዕሊ ንታሕቲ እዩ ዝመፅእ ዘሎ ኮይኑ ተራእዩ። እቲ ተመክሮታት ንሪኦ ዘለና ኣብ ኩሉ ዝሪኦ ዘሎ ዋላ ኣብዚ ኤውሮጳ ኣነ ይኣክል ክበሃል እንከሎ ግን ኣብታ ከተማ ንሶም ዝረኣኻዮም ከዓ ወከልቲ ኮይኖም እቲ ዝሃብካዮም ውካለ ኣብፂሖም ኣብኡ እውን ተዋሳእቲ ኮይኖም ክመርፁን ክምረፁን ከም ዘለዎም ዘይኮነን ክኸውን ዘለዎ። እዚ ገባብ እዚ ሒዙ ዘሎ ኮይኑ ይስምዓካ? የቐንየለይ። የቐንየለይ ሓው ፍትዊ። እቲ ትብሎ ዘለኻ ቆርበት ብርሑሱ ቆልዓ ብንእሱ እቲ ነርሲ ክእለ ኣለዎ እዩ ተባሂሉ። ሕጂ ንሕና ማለትሲ እቲ ክንቀፍ ዘለዎ ጉዳይ እዚ እቲ ጌጋ ኢልና ማለትሲ ከነውፅኣ ብዘይምኽኣልና ክንዛረቦ ይንኽእል ኢና ማለት እዩ። ክስቶ ዝሓትት ዘሎስ እዚ እዩ ማለቱ ግን ክንብል ኣይንኽእል ኢና። ሕጂ ኣነ ኢለ ነዚ ናይ ከምዚ ዓይነት ሕቶ ከይሓተትና ንምምላሱ ሓደ ኩሉ ኣብ ዘለዎ ከተማ ወይ ኣብ ዘለዎ ዓዲ ዘሎ ናይ ይኣክል ምትእኽኻብ ከይዱ ርእይቱ ክህብ ክገልጽ መሰለ ዘለዎ ክዛረብ ይኽእል እዩ። ብዝኾነ ይኹን ንሱ እቲ ናይ ሕብረ ብሄራዊ መበቆሉ፣ ሃይማኖቱ፣ ቋንቁኡ ክገትኦ የብሉን። እዚ ንጹር ፍሉጥን ነገር እዩ ማለት እዩ ኢልና። ስለዚ እንድሕር ኣብቲ ናይ ኣሰራርሓ ገገለ ጌጋታት ተፈጺሙ ኮይኑ ከዓ ሎሚ ጽሒፍና ተዛሪብና ከነብጽሓሉ ንኽእል ሽማግለ ስለ ዘሎ፣ ወይ ደኣ ኩሉ ግዜ ናብቲ ናይ ዲሲ ንኸይድ ኣለና ኮይኑ እምበር፣ ዋላ ብኸምኡ ተምሳል ከማን፣ ኣብነት ኣብ ሽወደን ኣቑመ ትንሳኤ ኤሪትራውያን ዝበሃል ምንቅስቓስ ነይሩ። ሕጂ እዚ ምንቅስቓስ ኣብ መንገዲ ከሎ እዚ ናይ ይኣክል መጺ ማለት እዩ። ሕጂ ነቲ ትንሳኤ ብቐጥታ ምስቲ ናይ ይኣክል ምንቅስቓስ ኣዛሚዶም፣ ስለምንታይ ይኣክል ዘይትብሉ ዓለም እንዳተዛረበ ከሎ ኢሎም፣ ብዝኾነ ተገዲዶም ብሓንሳብ ክንውዕል ኮኦርዲኔት ገይሮሞ፣ ብዙሕ ህዝቢ ተኣኪቡ። ኣብ መወዳእትኡ ከዓ እዛ ሓላፍነት እዚኣስ ብርዱእ ድዩ ዋላ ብጌጋ ውሰድዋ ይብሉና ኣለዉ እሞ፣ ህዝቢ ስቶክሆልም ናይ ሸወደን ኣብዚ ተኣኪብኩም ኣለኹም እሞ፣ እዛ ሓላፍነት ሲ ትህቡና ዲኹም ወይሲ ንዓኹም ዝመስሉ ትመርጹ ኢሎም ማለት እዩ። ናይ ይርሓሰና ንስኻትኩም ክሳብ እቲ ጉባኤ ንኸይድ ምርሕዎ ተባሂሉ እቲ ትንሳኤ ናይ ይኣክል። ግን ብመሰረቱ እቲ ዕላማ እንታይ ነይሩ? ኣብ ነፍሲ ወከፍ ከተማ ናይ ሽወደን ማሕበረ ኮም ንምቋም እዩ ነይሩ ማለት እዩ እቲ ሕልና። እዚ ምስቲ ናይ ይኣክል ከዓ ተሰማሚዑ። ሕጂ እዚ ብኣሜሪካ ዝካየድ ዘሎ እውን እቶም ሽማግለታት ተመሊሶም ነቶም ዝፅዎም ፀብፃብ ሂቦም ማለት እዩ። ተመሊሶም ፀብፃብ ሂቦም፣ ሕቶታት ቀሪብሎም መሊሶም፣ ክመሓላለፈሎም ዝደሊ ሕቶታት መዝጊቦም፣ ብፍላይ ኣነ ብቐረባ ካብ ዝረኣኽዎ ኣብ ዳላስ ተደጋጋሚ ኣኼባ ተኻይዱ። ኣብኡ ኢለን ተስፋ ገርጊስ ትበሃል ካብቶም ኣብ ፈፃሚ ሽማግለ ዘላ ማለት እዩ። ኣብኡ ኣኼባ ተኻይዱ ብቪድዮ እውን ዝረኣኽዎ ነይረ ማለት እዩ። ስለዚ እቲ ህዝቢ እንታይ እዩ ዝደሊ ዘሎ? ካብቲ ፍንጡሕ ዝነበረ ኣተሃላልዋ ኣብ ሓደ ሎሚ ክንነቕፎ ንኽእል መሪሕነት፣ ክንድግፎ ንኽእል መሪሕነት፣ ኣድራሻ ዘለዎ መሪሕነት ሰዲድናሲ ወከልቲ ዘለዎ ብምብፃሕና ኢና። እቲ ጌጋ ኩሉ ግዜ መናብርትናን መኻይድናን እዩ ማለት። ሕጂ እዚ ዝመፅእ ዘሎ ሕቶታት ስለምንታይ ኢና ንሕና ምስቲ ተበጊሱ ዘሎ ዕላማ ክነፃፀርን ኣራረና ኣለዎ እንብሎ? ሓደ ክንርስዖ ዘይብልና ወደብ ዓሰብ ናብ ቀጠር ተሸይጡ፣ ገለ ናይ ባፅዕ ወደባት ናብ በዓል ስዑድያ ተሸይጡ፣ በቲ ኸይዱ ከዓ መራሒ ክልተ ህዝቢ፣ ኤሪትራን ኢትዮጵያን ክልተ ህዝቢ እዮም ኢሉ ዝኣምን ዘይፈልጥ እዩ። ስልጣን ሂበካ ኣለኹ፣ ኣይከሰርናን ኣብ ዝበሃለሉ ብክልተ ዝተወግኣሉ ህዝቢ ዝተላዕለ እዩ። ስለዚ ኣብ ከምዚ ዝኣመሰለ ኩነታት እቶም ትሕት ዝበሉ ሕቶታት ተፃዊርና ከነሳግሮም ነዚ ዘሎ መሪሕነት ሕጂ ንሕና ክንነቕፎ ንኽእል ነቐፌታት ኣለና፣ ፅሒፍና እዝን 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 ጌጋ ተገይሩ እዩ፣ ኣብዝን ኣብዝን ድሕሪ ሕጂ ከይድገም፣ በዚ ከምዚ ኣገባብ ከይድኩም፣ እዚ ኣገባብ በዚ ተኾነ ይሓይሽ ንብል ርእይቶኹም እንታይ እዩ እንዳበልካ ምክያድ እዩ። ስለዚ ካብ ጌጋ ነፃ እዩ። እቶም ተመሪፆም ዘለዎም ዝኣኸሎም ዝተረፎም እዮም ክትብል ኣይከኣልን። ብተበግሶ እዩ። ዋላ እውን ምሁራትን ውፉያትን ተባዓትን እንተሃለዉ ብሓቂ ብዙሕ ኣብቲ ኣቃውምኡ ኣብቲ ኣካይድኡ ጌጋ ኣይነበረን ምባል ኣየስዕን እዩ ማለት እዩ። ግን እቲ ኣነ ዓንተወይ መንቀሊ ናይዚ ሕቶ እዚ እንታይ እዩ? እቲ ሕቶ ማለት እዩ። ስለዚ ምስዚ ኢና ከነዛምዶ ዘለና ናቲ ነቕርቦ ክሪቲክ ከዓ ማለት እዩ። ምክንያቱ እቲ ክሪቲክ እንድሕር ድሃስየና ኣሎ ኮይኑ፣ እንድሕር ንድሕሪት ዝስሕበና ድዕንቅፈና ኣሎ ኮይኑ፣ ምስቲ ሕቶ ክንምልሶ እንደሊ ንሰማማዕ የለን። ብኣንጻሩ ከዓ ናይቲ ዝሓትት ሕቶ ጥራሕ ኣይኮነን ከማን፣ ናይቲ ዝመርሕ ዘሎ ከማን ሓላፍነት ተሰሚዕዎ ነዚ ጉዳይ እዚ ከመዓራሪ ክኽእል ኣለዎ ማለትና ኢና። ግን እቲ መንገዲ ክንጥቀም ኣለና፣ እቲ መስርሕ ክንጥቀም ኣለና ማለት እዩ። ከነተባብዖ ኣለና። ኣነ እዚኣ ወፍየ ኣለኹ፣ ግን እዝን እዝን ጌጋ ትገብሮ ዘለኹም ደስ ይብለኒ የለን። ኣነ ምሳኹም ኣለኹ ብሰላማዊ ሰልፊ እዚ መፅየ፣ ግን እዚ ትገብሮ ዘለኹም ኣነ ኣይደገፍክዎን። ክዕረየሉ ዝኽእል ኣገባብ ተሎ ክተዓረ። እዚኦም መንእሰያት ከምኡ እዮም ኢሎምና ኣብዚ ኣብ ሽወደን ምስ መፁ ኣኪቦም፣ ንሕና ፌስቲቫል ክንገብር ንደሊ ኣለና፣ ንሕና ክንእከብ ንደሊ ኣለና፣ ምኽሪ ከዓ ንደሊ ኣለና ኢሎም። ተኣኪብና፣ ምኽሪ ተዋሂብዎም፣ ተቐቢሎም፣ እሞ እንድሕር ኣብዚ ምኽሪ ኮይኑ ደኣኒ ብሓንሳብ ኮይንና ደኣ እሞ ደይ ንሰርሖ፣ ንሕናን ንስኹም እንታይ ፍልልይ ኣሎ ተባሂሉ ተዓዊቱ ማለት እዩ። ስለዚ ናይቲ ዓወት ጎደና ንደልየሉ መንገዲ ንምርካብ እዩ ደኣ እምበር በየናይ ነቐፌታ ንረክብ ኢልካ ምድላይ ኣይኮነን። እሱ ኣይኮነን እቲ ሕቶ። ሕጂ ኤሪትራ ኣብ ሕማቕ ኩነታት እያ ትርከብ ዘላ። ስለዚ ንሕና ነዚ ነገር እዚ ክብ ከነብሎ፣ ንሳቶም ከማን ሰብ ናብራ፣ ሰብ ሓዳር፣ ሰብ ንኣሽቱ ቆልዑ እዮም። ብሓቂ ክንደይ ዝውጥጦም ነገር ኣሎ ማለት እዩ ተዘይደጊፍናዮም። ኣብ ኤሮጳ ዘለዉ ይኹኑ ኣብ ክስታይ ዘለዉ፣ ናይ ዓዲ እንግሊዝ ኣይዝረበሉን እዩ። ዋላ ኣድኒቕና ከማን ኣይንዛረብን ኢና ማለት እዩ። ኣብቲ ናይ ዲሲ ዝተላዕለ ከም ኣብነት ኣቕሪበዮ፣ መጀመርያ እሶም ጉባኤ ስለ ዝገበሩ እየ ኣነ ንዖም ኣልዒለ እምበር፣ ኣብ ካናዳ ተገይሩ እዩ። ኣብ ኤድመንተን ተገይሩ ፌስቲቫል፣ ኣብ በዓል ኦቶዋ ከምኡ ምቅርራብ ይግበር፣ ኣብ ቶሮንቶ ከምኡ እውን ኣሎ ማለት እዩ። ስለዚ ብከምዚ ዓይነት ኢና ክንሪኦ ዘለና፣ ንተሓቋቆፍ፣ ንሳነ፣ ነተባብዕ፣ ንበገስ ምስኦም እየ ዝብል ዘለኹ እምበር ጌጋ እንድሕር ቆፂርና ኩሉ ግዜ ንድሕሪት ክንምለስ ኢና። ነዚኣ ነገር እንድሕር ኣፍሪስናያ ከዓኒ ከምኣ ትመስል ክንሃንፅ፣ I think we need 20 years more ማለት እዩ። So እዚ መንእሰይ ክጎርሕ ኣለዎ፣ ክልብም ኣለዎ። ኣብ ምዕራዩ ኣብ ኮንስትራክቲቭ ዝኾነ ነቐፌታ፣ ሳፖርት ዝኾነ ነቐፌታ ኣብ ምቕራብ ማለት እዩ። ስለዚ እቲ ትብሎ ዘለኹም ካብቲ ኣጀንዳ ወፃኢ ኣይኮነን ከዛርብ ዝኽእል ማለት እዩ። ግን ምስቲ ዕላማ ኢኻ ተናፃፅሮ። ምስቲ ዕላማ ሰብ መዓልቲ መዓልቲ ይጠፍእ ኣሎ። እንታይ ንገብር? እዚ ሕቶ እዚ ገዳሲ ድዩ ሕጂ? ዋላ እንዳደገፍና ንንቀፎ፣ ምስኡ እንዳኸድና እንዳተጓዓዝና ንንቀፎ ዝብል ማለት እዩ። እሞ እቲ ሕቶ ርዱእ እዩ፣ ክኸውን ዘለዎ እዩ ከዓ፣ ፅሒፍና ከነቕርበሎም ክስታ ንገብር ማለት እዩ። ስለዚ ካልእ ዓበይቲ ጠለባት ዝቐርቦ ኣሎ ማለት እዩ። ነዚ ናይ ይኣክል ኣብ ዝተፈላለየ ቦታ ዘሎ ከም ሓደ ድሮ ኣብ ወፃኢ ማሲ ጋቨርንመንት ኢን ኤክሳይል ከም ዝተመስረተ ጌርካ እዚ ክህልዎ ኣለዎ። ኢንስቲቱሽን ብኢንስቲቱሽን ክቀራረብ ኣለዎ። እዚ ይኣክል እንድሕር ኢልና ንድሕሪት ኢና ንምለስ ማለት እዩ። መፅናዕቲ ክንገብር፣ ጉጅለታት ንድሕሪት ቃልስና ኣይንገብር ኢና ማለት እዩ። ስለዚ ነቲ ንኣንፍና ዘሎ ህዝቢ ምእካብ፣ ህዝቢ ምጥርናፍ፣ ህዝቢ ኣንፃር ምልካዊ ስርዓት ህግደፍ ኣብ ሓንቲ ጠጠው ክብል እንድሕር ኢልና፣ ብድሕሪኡ ፖለቲካዊ ሰልፍታት ከ ኣለዋ ማለት እዩ። ሕጋውያን ወከልቲ ከዓ ማለት እዩ። ጉባኤታት ዘለዎን መሪሕነት ዘለዎን ኣሎ ማለት እዩ። እዚ ከምቲ ዓንተወይ ዝበሎ ትሕተ ግምት ኣይወሃቦን እዩ። ሓድነት ዝገበራ ውድባት ሰልፍታት ኣለዋ። ሕጂ እውን ኣብዚ ቀረባ ግዜ እውን ናብ ከምኡ ዓይነት ስጉምቲ ዝኸዳ ሰልፍታት ኣለዋ። እዚ ብሓቂ በዚ ይኣክል፣ በዚ ውድባት ኣብ ሓድነት ክኸዳ ከለዋ ጸጋ እዩ። ነዚ ጸጋ እዚ ንረኣይ ብማዕቢኡ ከዓኒ ናይቲ ከቢብና ዘሎ ጂኦፖለቲካዊ ኩነታት፣ ቁጠባ፣ ናይ ዓለም ደገፍ ኣብ ግፍዕታትና ርኢና ሓይሊ ናይዚ ኣብ ግምት እቲና እቲ ሕቶ ነቕርቦ ንዘራረበሉ ክንከውን ክኽእል ኣሎ እሞ የቐኔለይ። ወዲአ ኣለኹ። ማይክ ፍሪ። ኦኬ፣ ታንኪዩ ጋሻና። ቅድሚ ናብ ካልእ ሕቶ ምስጋርና፣ ኣብዚ ናይ ስዊድን ዝነበረ ንጥፈታት ናይ ፌስቲቫል ኣልዒልካ ተዛሪብካ ነርካ። ንሱ ከዓ እቶም መንእሰያት ብዘልዓልዎ ወይ ብዘቕረብዎ እንታይ እንታይ ክገብሩ ከም ዝደልዩ፣ ኣብኡ ሽዑ እንታይ ኢልካ ክቡር ጋሻና? ጸገም የለን፣ ንሕና ንስኹምን ኮይና ክንገብሮ ንኽእል ኢና ኢልካ። እሞ መን እዮም እቶም ንሕና ዝበልካዮም? መን እዮም? ውድባት ድየን? ምንቅስቃሳት መን እየን? ንሕና ንስኹምን ኢልካ ነርካ። ማሕበረሰባት ድየን?